ጸወነ ኮንከነ። ለትውልደ ትውልድ ወይሰርሕ ለነ ተግባረ እደዊነ። ለይኩን ብርሃኑ ለእግዚአብሔር አምላክነ ላዕሌነ፣ ላዕሌነ። ስብሐት ለአብ ወወልድ ወመንፈስ ቅዱስ። ለዓለም ወለዓለመ ዓለም። ለይኩን ብርሃኑ ለእግዚአብሔር አምላክነ እግዚኦ ኩነኔ ከሃቦ ለንጉሥ እግዚኦ ኩነኔ ከሃቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ለይኩን ኮንን በጽድቅ። ነዳያነ፣ ነዳያነ። ሕዝበከ ወአድኅኖሙ። ለደቂቀ ምስኪናኒከ። ስብሐት ለአብ ወወልድ ወመንፈስ ቅዱስ። ለዓለም ወለዓለመ ዓለም። ኮንን በጽድቅ ነዳያነ ሕዝበከ። ወአድኅኖሙ ለደቂቀ ምስኪናኒከ። ግነዩ ለእግዚአብሔር። እስመ ኄር ግነዩ ለእግዚአብሔር። እስመ ኄር እስመ ለዓለም ምሕረቱ። ሃሌሉያ። ዛቲ ዕለት እንተ ገብረ እግዚአብሔር። ንትፈሣሕ ወንትሐሠይ ባቲ። ስብሐት ለአብ ወወልድ። ወመንፈስ ቅዱስ። ለዓለም ወለዓለመ ዓለም። ሃሌሉያ ዛቲ ዕለት እንተ ገብረ እግዚኣብሔር ንትፈሣሕ ወንትሐሠይ ባቲ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእቱ። ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ደስ ይበልኪ፣ ሓጢኣትና ክሓድልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም ኣሜን። ኣሜን። ሰብሕ እግዚአብሔር። ስብሐተ ሐዲሰ ሰብሕዎ ለእግዚአብሔር ስብሐተ ሐዲሰ። ወለኣሕዛብኒ። እግዚአብሔርሰ ሰማያተ ገብረ። ኣሜን። ወሠናይት ቅድሜሁ ቅድሳት። ወዕበየ ስብሐት ውስተ መቅደሱ። ስብሐት ለአብ ወወልድ ወመንፈስ ቅዱስ። ለዓለም ወለዓለመ ዓለም። እግዚአብሔርሰ ሰማያተ ገብረ። ኣሜን። ወሠናይት ቅድሜሁ ሰዓት ወዕበየ ስብሐት ውስተ መቅደስ። ኣኃዜ እግዚአብሔር ኣምላክነ። ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና በደልና ኣበሳና ናኺድ። ኦ ፍሥሕቲ ደስ ይበልኪ፣ ሓጢኣትና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ምስጋና ካብ ዝሓድሮ ቤተ መቕደስካ ካባኻ ስርየትን ህይወትን ክንምኑ ጸሚኦም ዝመጹ ሰብኡትን ኣንስትን ባሮትካ ጸሎቶም ተቐበል። ኣበሳኦም ሕደገሎም፣ ናብ ግብሪ ሓጢኣቶም ኣይትጠምት። ንስሖም ተቐበል፣ ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ። እወ ጎይታናን ኣምላኽናን ትርኢ እምበር ኣይትረአን ኢኻ። ኦ መሓሪ ጠምተና፣ ተመለሰና ኸኣ ኣብ ዘለዓለምን ኣብ ዝመጽን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብእኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሳዕ ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ግነዩ ለእግዚአብሔር። ወጸውዑ ስሞ ወንግርዎሙ ለአሕዛብ ምግባሮ። ስብሐተ ስሙ። አክብሩ ሰንበተ ተገበሩ ጽድቀ ጽግቡ ለክሙ መሶበ ዘበሰማያት። ኀበ ጻጼ ኢያማስኖ ወኢይረክቦ ሰራቂ። ድልዋኒክሙ ንበሩ ዘበላዕሉ ሀልዩ ኀበ ሀሎ ክርስቶስ። ግነዩ ለእግዚአብሔር ወጸውዑ ስሞ ወንግርዎሙ ለአሕዛብ ምግባሮ። ሀቡ ስብሐተ ለስሙ። አክብሩ ሰንበተ ተገበሩ ጽድቀ ጽግቡ ለክሙ መዝገበ ዘበሰማያት። ኀበ ጻጼ ኢያማስኖ ወኢይረክቦ ሰራቂ። ድልዋኒክሙ ንበሩ ዘበላዕሉ ሀልዩ ኀበ ሀሎ። ሃሌሉያ። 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 ግነዩ ለእግዚአብሔር። ወጸውዑ ስሞ። ወንግርዎሙ ለአሕዛብ ምግባሮ። ሀቡ ስብሐተ ለስሙ። አክብሩ ሰንበተ። ተገበሩ ጽድቀ። ተገበሩ። ዝግቡ ለክሙ። መዝገበ ዘበሰማያት። ኀበ ጻጼ ኢያማስኖ። ወኢይረክቦ ሰራቂ። ድልዋኒክሙ ንበሩ። ዘበላዕሉ ኀልዩ። ኀበ ሀሎ ክርስቶስ። ሃሌሉያ። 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 ግነዩ ለእግዚአብሔር ወጸውዑ ስሞ ወንግርዎሙ ለአሕዛብ ምግባሮ። ሀቡ ስብሐተ ለስሙ። አክብሩ ሰንበተ። ተገበሩ ጽድቀ ዝግቡ ለክሙ መዝገበ ዘበሰማያት። ኀበ ጻጼ ኢያማስኖ ወኢይረክቦ ሰራቂ። ድልዋኒክሙ ንበሩ ዘበላዕሉ ኀልዩ ኀበ ሀሎ። ተሣሃልከ እግዚኦ ምድረከ። ሃሌሉያ። ሰንበት ይእቲ ቅድስት ይእቲ ሰንበት ተዐቢ እምኵሉ ዕለት። እስመ ሰንበትሰ በእንተ ሰብእ ተፈጥረት። ሰንበተ ሰንበታቲሁ ለውሉደ ሰብእ መድኃኒት ጽዮን ቅድስት ሰላማዊት ኣስተርኢ እምርሑቅ ከመ ማኅቶት። ቅዱስ ገብርኤል መልኣኽ ሰላምታ ሰላም ለኪ። ሥጋኺ እውን ድንግል እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍሥሕቲ ደስ ይበልኪ። ኃጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ ኅያውየ ፍቁራን ቤተ ክርስቲያን፣ እግዚአብሔር ይባርክክሙ ወያርብሕ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ፣ ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ቅድመ ተአምር ይትነበብ ወይስመዕ ዝመንዘ ልቡና፣ ስምዑ አእዛኒክሙ አንብቡ ልበ ልብክሙ። ዕበያ ወክብራ ውዳሴሃ ለእግዝእትነ ማርያም ዘበዕራይስጥ ማርያም፣ ማርያም ብሂል ማርያም ለመንግሥተ ሰማያት። እግዝእትነ ማርያም ነበርኩ ዓለም በል አምላክ፣ በእንተ እግዝእትነ ማርያም ተገብረ ኵሉ ዓለም፣ በእንተ እግዝእትነ ማርያም ተፈጥረ አዳም ወሔዋን። ሕይወትየ ይቤላ አዳም ለብእሲቱ አሚረ ከመ ትወፅእ እግዝእትነ ወእምከርሠ ብእሲቱ። ምክርታት ዘይጸውሮ ለእግዝእትነ ማርያም ሶበ ተጽሕፈ ኵሉ፣ አይ እዝን ዘይሰምዐቶ ወአይ ልብ ዘይክል አግምሮቶ ወአይ ሕሊና ዘይክል ሐልዮቶ ወአብጽሖቶ። ወባሕቱ ንሕነሰ ንነግረክሙ መጠነ ተክለነ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኅ አምሳል አሠራዊት። ወሥዕለ ልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ። ስመ አቡሃ ኢያቄም ወስመ ወላዲታ ሐና። ለእሙንቱ ተውህቦ ተደንግሎሎሙ እምውሉደ ሰብእ ለመላእክት ኢትክል እምድንጋሌ ሕሊና። እስመ አበሱ ኆኅቶ ተወርደ ምድር በመዋዕል ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሀለኑ ነቢብ ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላእክት፣ እግዝእትነ ማርያም ተዐቢ እምኵለን አንስት። ሕሊናሃ ለእግዝእትነ ማርያም ለአምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕና። እግዝእትነ ማርያም ኮነቶ ለአምላክ በትረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ በእዴክሙ ለኃጥኣን ወሀቢተ ጸጋ ለዘይትለሀካ ሠናይ መልእክተ። ተአመንዋ በኵሉ ልብክሙ ወዘኢትናፈቁ እስመ ይእቲ መድኃኒትክሙ። ወቅድመ ሥዕላ ስግዱ ወይበሉ ኵሎሙ መላእክተ ሰማይ እሰግድ ለኪ እሰግድ ለኪ እሰግድ ለኪ። ወደሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ። ወደሰነ ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃሉ ወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ለአቡሄር ዘበአማን ዘኀሠሦ ለበግዕ ግሩህ ሶበ ረከቦ ጾረ ዲበ መትከፍቱ። ተፈሥሒ ኦ እግዝእትየ ማርያም እንተ ብኪ ተበትከ ማእሰረ ሔዋን ማሕመመ እንተ ገደፋ እግዚአብሔር ውስተ ሰዶም። ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼዐን ዲበ ደመና ብሩህ ወአብ ውስቴትኪ። ተፈሥሒ እግዝእትየ ማርያም ዘአሰረ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያነ። ተፈሥሒ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ አምላከ እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅተመ ድንግልናኪ ተሰመይኪ እመ አመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም አሜን። ስምዑኬ ኵልክሙ ደቂቀ ቤተ ክርስቲያን ዜናሃ ለእግዝእትነ ማርያም ዘበዕራይስጥ ማርያም ዘከመ ገብረት ኃይለ ወተአምረ በዕለተ ወለደቶ ለእግዚእነ ወመድኃኒነ ኢየሱስ ክርስቶስ በቤተልሔም ዘይሁዳ። እስመ ከማሁ ጽሑፍ በነቢይ ወአንቲኒ ቤተልሔም እምድኅረ ኤፍራታ ኢትትሐቲ እምነገሥተ ይሁዳ፣ እስመ እምኔኪ ይወፅእ ንጉሥ ዘይሬዕዮሙ ለሕዝብየ እስራኤል። ወካዕበ ይቤ ሉቃስ ወንጌላዊ እንዘ ይዜኑ ጥዩቀ ዘከመ ወለደቶ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ። ወኮነ በውእቱ መዋዕል ወፅአ ትእዛዝ እምኀበ ቄሳር ንጉሥ ከመ ይጸሐፍ ኵሉ ዓለም። ወዮሴፍኒ ዐርገ እምገሊላ እምሀገረ ናዝሬት መንገለ ይሁዳ ለሀገረ ዳዊት እንተ ስማ ቤተልሔም ወሖረ ይጸሐፍ ምስለ ማርያም እንዘ ፅንስት ይእቲ። ወእምዝ እንከ እንዘ ሀለዉ ህየ በጽሐ ዕለተ ወሊዶታ ወወለደት ወልደ ዘበኵራ። ወእንበይነ ዝንቱ ነገር አመ ወለደቶ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ መድኃኔ ዓለም እንዘ ኢያርኅዉ ማኅተመ ድንግልናሃ ኢበበዊአቱ ወኢበወፂአቱ ወሶበ ሠረቀ ፀሐየ ጽድቅ እምአንቀጸ ድንግልናሃ እንዘ ኅቱም ቀርበት መወለዲት ከመ ትክሥታ ለእግዝእትነ ማርያም እንዘ ይመስላ ከመ ሥርዓተ አንስተ ዓለም እለ ይወልዳ ዘበሩካቤ። ወሶበ ተለከፈት መወለዲት ማሕፀነ ድንግል ውዕያ ወረስና ዐሠርቱ አጻብዐ እደዊሃ ወኮና ጥምዋተ ከመ እንተ ክርታስ ዘቦአ ውስተ እሳት። ወደንገፀት መወለዲት በፍርሃት ወረዓድ ወኮነት ከመ በድን እምድንጋፄ እንተ ኮነ ላዕሌሃ። ወሶበ ገብአ ልባ እምድንጋፄ አርአየታ ለእግዝእትነ ማርያም ይእቲ መወለዲት እንተ ውዕያ አጻብዐ እደዊሃ። ወገሠጸታ እግዝእትነ ማርያም ለመወለዲት ከመ ምንትኒ እንከ ደፈርኪ ለኪፈቶ ዘኢይትለከፍ ወለዘኢይትገሰስ ወኢያእመርኪዮኑ ለዝ ፅንስ ከመ ኮነ በብስራተ ገብርኤል ዐቢይ ዘእንበለ ዘርአ ብእሲ ወስዉር ልደቱ እምኅሊናሆሙ ለፍጡራን። ወይእዜኒ ንዒ እንከ ቅረቢ ኀቤሁ ወሰብሕዮ ወስግዲ ሎቱ ለዘወለድክዎ በድንግልና ወግስስዮ በእሎን አጻብዕኪ ውዑያት ወርሱናት ከመ ታእምሪ ኃይሎ ወትርአዪ ተአምራተ ወመንክራተ ዘይትገበር ዮም በዛቲ ዕለት ወበጊዜሃ። ጥዕየት ወሐይወት እንተ ይእቲ መወለዲት አጻብዐ እደዊሃ እለ ውዕያ ሶበ ገሰሰቶ በሥጋ ለሕፃነ ድንግል። ርእይዋኬ ኦ ደቂቀ ወንጌል ወአንክርዋ ለዛቲ ተአምር እስመ በገሲሰ ሥጋ መሬታዊ ውዕያ አጻብዒሃ ለመወለዲት ወካዕበ ዓዲ በገሲሰ እሳት መለኮታዊ ጥዕየት ወተፈወሰት አጻብዒሃ ወአንፈርዐጸት ሶቤሃ ይእቲ መወለዲት በእንተ ዘጥዕየት እምእደዊሃ። ወዮምሰ አኮ ባሕቲታ ሰሎሜ ዘትትፌሣሕ ወትትሐሠይ በዛቲ ዕለት አላ ኵሉ ዓለም ይትፌሥሑ በእንተ ዘተወልደ እማርያም ቅድስት ድንግል ዘውእቱ አምላክ ቡሩክ በሀገረ ዳዊት። ወበዛቲ ዕለት ዘኢይትፌሣሕ ወኢይትሐሠይ ውእቱኬ ካልኡ ለሄሮድስ ርጉም ዘደንገጸት ነፍሱ ሶበ ሰምዐ ዜና ልደቱ ለመድኃኔ ዓለም እስከ አዘዘ ይቅትሉ ኵሎ ሕፃናተ በቤተልሔም። ወዘሰ ተፈሥሐ ወተሐሥየ ይከውን ዘውጎሙ ለዮሴፍ ወለሰሎሜ ወለሰብአ ሰገል እለ አምጽኡ ወርቀ ወከርቤ ወስሂነ ለክብረ ልደቱ ለአምላክ ዐቢይ። እስመ ዛቲ ይእቲ ቀዳሜ ተአምር ዘገብረት እግዝእትነ ማርያም ላዕለ አጻብዒሃ ለመወለዲት አመ ሰዓተ ልደቱ ለንጉሠ ስብሐት። ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ላዕለ ኵልነ ሕዝብ ሃሌሉያ። በሣህለ ምሕረትኪ ማርያም አድኅንነ በተአምርኪ። ወኃይለ ውርዝትነ እምርሳን በመዋዕልኪ ተጸውረ ተስፋ ለቅቡጻን ወበጊዜ ንጹሕ ቍርባን። ወላዲተ አምላክ ማርያም በለዛ አቅረብኩ ለኪ ሊተ ቃለ ይባል ከርትት እሙ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈት ኢሳይያስ ይቤ። ኍልቈ መላእክት ዘአርያም፣ ኍልቈ ጻድቃን ዘገዳም፣ ኍልቈ ርደቱ ለዝናም፣ ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ጻድቅ በረኸት ረድኤት ታታ አግብርቲከ ወአእማትከ ገብረ መድኅን ገብረ መስቀል ገብረ እግዚአብሔር ወለተ ሚካኤል አብርሃ ጽዮን ወለተ ኢየሱስ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። ኣንሥእ ኃይለከ ወነዓ አድኅነነ ሚካኤል ርድአነ በጸሎትከ ተማኅፀነ አርዌ ጅጉይ ይምአነ ወኢይምስጠነ እምነ ገነቱ ዘሄዶ ለአዳም አቡነ። መንክር ክንብል ናሁ ያድኅነነ እምግብር ዘየሐውር በጽልመት መናግንተ ጸላኢ። ዘትውህቦሙ ለአቅርብተ ሥራይ ከመ ይፈውስዋ። ወሶበ ኢረከበት ጥዒና ሰአለት ኀበ እግዚአብሔር። ሰአለት ኀበ እግዚአብሔር ሕያው አንሥአት አዕይንቲሃ ወአንቃዕደወት ላዕለ ውስተ ሰማይ ወጸርሐት በልዑል ቃል ወትቤ እስእለከ ኦ እግዚእየ ቅዱስ ሚካኤል ሊቀ መላእክት መልአከ ሣህል ወምሕረት ከመ ትፈውሰኒ እምዝንቱ ደዌ ዕጹብ። ወአነ እሁብ ለቤተ ክርስቲያንከ 12 ዲናረ ወርቅ ወእገብር ተዝካረከ ለለወርኁ አመ 12። ወእምዝ ትቤሎሙ ለአዝማዲሃ ወለኵሉ ሰብአ ቤታ አምጽኡ ሊተ ሥዕሎ ለቅዱስ ሚካኤል ሊቀ መላእክት ከመ እስአል ኀበ እግዚአብሔር ወእትመሐፀን ቦቱ። ወበጊዜሃ አምጽኡ ላቲ ሥዕሎ ለሚካኤል ዘሥዑል በለውኅ ወተንሥአት ሶቤሃ ተአሚና ጸሎቶ ለሚካኤል በጥቡዕ ልብ ወነሥአቶ ወሐቀፈቶ ወሰዐመቶ እንዘ ትሰግድ ወትብል፣ ኦ ሊቀ መላእክት ሚካኤል ርድአኒ ወአድኅነኒ ወፈውሰኒ እምዝንቱ ደዌ ዕጹብ። እስመ አንተ ውእቱ ዘትቀውም ቅድመ እግዚአብሔር አኃዜ ኵሉ ዓለም ዘትስእል ወትተነብል በእንተ ዘመደ እጓለ እመሕያው ወበእንተ ኃጢአተ አመትከ። ይምሐረኒ እግዚአብሔር ወይፈውሰኒ እምዝንቱ ደዌ ዕጹብ። እስመ አነ ተወከልኩ ብከ ወተአመንኩ ኪያከ ኦ ሊቀ መላእክት ሚካኤል። እመሰ አጥዓይከኒ ወፈወስከኒ እምዝንቱ ደዌ ወሕማም ወለእመ ለከፈኒ ነጠብጣበ ሣህልከ ወምሕረትከ በትንብልና ስእለትከ ወአስተብቍዖትከ ወኮንኩ ድኅንተ አነ አመትከ ኢያበጥል ገቢረ ተዝካርከ። ወዘንተ ትቤ ዘምስለ አንብዕ ብዙኅ ወብካይ መሪር ወሰቆቃው ዕጹብ። ወእምድኅረ ዝንቱ አብአቶ ውስተ ውሳጤ ቤታ ወአእተወት ማኅቶተ ቅድመ ሥዕሉ ለቅዱስ ሚካኤል ወኖመት ታሕተ ሥዕሉ ለቅዱስ ሚካኤል በይእቲ ሌሊት እንዘ ትጼዐር በደዌ ወሕማም እኩይ ዐቢይ ወዕጹብ። ወናሁ አስተርአያ ቅዱስ ሚካኤል ሊቀ መላእክት መልአከ ሣህል ወምሕረት ወቦአ ውስተ ቤታ ወመጥአ ብርሃኑ ከመ ፀሐይ ወኮነ ከመ መዓልት ወቆመ መልዕልተ ርእሳ ወጐድአ ገቦሃ ወበእንቲአሃ ወነቅሐት ሶቤሃ እምንዋማ ወተንሥአት ወርእየቶ ወደንገፀት ወኮነት ከመ ምውት እስመ ብእሲት ድክምት ይእቲ። ወኢተከሥተ ላቲ ራእይ እምቅድመ ዝ። ወአእተተ እምኔሃ ፍርሃተ ወለከፋ ወይቤላ ነግሀ እንከ ተንሢእኪ ንሥኢ ቅብአ ቅዱስ ዘቀንዲል ወቅብኢ ኵሎ ሥጋኪ ወአባለኪ ማይ ጽሩይ ወቶስሒ ንስቲከ ወስተዪ ፍጡነ ደዌኪ። ወባሕቱ ኢትኅድጊ ብፅዓተኪ ሊተ ግበሪ። ወእምዝ ሶበ ጸብሐ ነቅሐት እምንዋማ ወተንሥአት ይእቲ ብእሲት ወገብረት በከመ አዘዛ መልአከ እግዚአብሔር ወተፈወሰት ፍጡነ ወረከበት ጥዒና። ወወፅአ እምሥጋሃ ከመ እንተ ነጸፍጻፈ ማይ ወሐይወት። በጽሐት 12 ዲናረ ወርቅ ለቤተ ክርስቲያን ወእማሜሃ ኢያንተገት ገቢረ ተዝካሩ ለሊቀ መላእክት ሚካኤል በኵሉ መዋዕለ ሕይወታ ወኢያጽርዐት ዕለተ በዓሉ ለሚካኤል እንዘ ተአኵቶ ትሴብሖ ለእግዚአብሔር ቃል በኵሉ ልባ ወለቅዱስ ሚካኤል ሊቀ መላእክት እንዘ ትዜኑ መንክራቲሁ ዐቢያነ ወትሰብክ ለኵሉ ዘከመ ተፈወሰት በስእለቱ ለሚካኤል እስከ አመ አዕረፈት ወቦአት ውስተ መንግሥተ ሰማያት በስእለቱ ለቅዱስ ሚካኤል ሊቀ መላእክት። ወለነኒ ይዕቀበነ ወይትማኅፀነነ ያድኅነነ ወይባልሐነ ለኵልነ ውሉደ ጥምቀት በትንብልና ስእለቱ ለእለ አመነ ወቦቱ ለእለ በአክናፊሁ ይክድነነ ሐሩረ ጌጋይ ኢያመጽልወነ ወገሃነመ እሳት ኢያውዕየነ በወልታ ስእለቱ ይሰውረነ ሐጸ ጸላኢ ኢይንድፈነ ወይፈውሰነ እምደዌ ነፍስነ ወሥጋነ ሞተ ኃጢአት ኢይልከፈነ ለለ ጽባሑ ወለለ ሳኡ የሐውጸነ ሐዘነ ኢያተክዘነ ወእምትንታኔ ይሱቀነ ለገቢረ በዓሉ ሠናይ ለእለ ተጋባእነ ወፈድፋደሰ ለኵልነ ለዓለመ ዓለም አሜን። እስመ ኪዳንከ ጽኑዕ ዘይባልሕ እመከራ መክብቦሙ አንተ ለቅዱሳነ ሰማይ ቅዱስ ሚካኤል ድምፀ ስብሐት ከመ እንዚራ ሰደኒ በአክናፊከ ሰዶማዊት ደብተራ ኀበ ሀለዉ ኤልያስ ወሰአለነ ሚካኤል ቅድመ መንበሩ ለልዑል። ካብ ቅዱስ ሚካኤል በረኸት ረድኤት። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኢሁ፣ ለጸባኢነ ይጽብኦ እልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ፣ መስቀለ ሞቱ ቅድሜሁ፣ ዐዘቅተ ወይን ጎቦሁ፣ ቍርባነ አምልኮ ሥጋሁ፣ ያብአነ ቤተ መርዓሁ ውስተ ደብተራሁ፣ ኀበ ይትጋብኡ ርጉዋን ሐራሁ። ለጥብሐ ሥጋከ ንሴ- ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ፣ ለላህይከ ንትመነይ ከመ ንርአዮ፣ እስተስያ ሱራፊ ለስእለተ ነደዮ፣ በሕማም ወሞትከ አምላካዊ ለቍስልና ጥዕዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ ምስካይ ለዘዐጸቦ፣ ኣይሁዳዊ ከሓዲ አሚነ ሥላሴ ዘአልቦ፣ ኢተወልደ እማርያም ዘይቤለከ እመ ቦ፣ አህጉራተ ዓለም ለይሁድ ከመ ከልብ ርሒቦ። ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍሥሓሆሙ ለእስራኤል። ወመንፈስ ቅዱስ ላዕሌሁ አርአዮ መንፈስ ቅዱስ ከመ ኢይመውት ዘእንበለ ይርአዮ መሲሖ ለእግዚአብሔር። ወወሰዶ መንፈስ ምኵራበ። ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአገበሮ ውስተ ሕፅኑ ወባረኮ ለእግዚአብሔር። ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንትየ አድኅኖተከ ወአስተዳሎከ ቅድመ ኵሉ ሕዝብከ ከመ ትክሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ። ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ሥዩም ለድቀቶሙ ወለተንሥኦቶሙ ለብዙኃን እምውስተ እስራኤል። ወለትእምርተ በዘይትወቀሱ። ወለኪሰ ይበውእ ውስተ ልብኪ ኲናተ ኑፋቄ ከመ ይክሥት ኅሊና ልቦሙ ለብዙኃን ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ለዓለመ ዓለም አሜን። አሜን። ስብሐት ወቅዱስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሩስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ቅዱስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ሰማያተ ወምድረ ስብሐቲከ። ስብሐት ወክብር ለቅዱስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አሜን። ይደልዎ ለአብ ወወልድ ወመንፈስ ቅዱስ። ይደልዎ ለአብ አሜን። ይደልዎ ለአብ ወወልድ ወመንፈስ ቅዱስ። አሜን። ሰማያተ ወምድረ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሩስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩለ ይእዜኒ ወዘልፈኒ ለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩለ ይእዜኒ ወዘልፈኒ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ። ይደልዎ ለአብ ወወልድ ወመንፈስ ቅዱስ። ለዓለመ ዓለም። ኣሜን። እግዚኣብሔር ጸባኦት ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንሀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኵሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ቅዱስ። ወመንፈስ ቅዱስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ቅዱስ። ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ቅዱስ። ወወልድ ወመንፈስ ቅዱስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ቅዱስ። ወመንፈስ ቅዱስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም። አሜን። ቅዱስ ቅዱስ እግዚአብሔር ጸባኦት ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ። ይደሉ ለአብ ወወልድ ወመንፈስ አብ ወወልድ ቅዱስ። አሜን። ለአብ አሜን። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ። ቅዱስ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ። ይደሉ ለአብ ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ ዕሩይ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወለዓለመ አሜን። ስብሐት ይደሉ ለአብ ወወልድ ወመንፈስ ቅዱስ። ወለዓለመ አሜን። ምድረ እሳተ ስብሐቲከ ከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ። ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጊዜኒ ወዘልፈኒ ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጊዜ ይእዜኒ ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ። ይደሉ ለአብ ወወልድ ወመንፈስ ቅዱስ። ጊዜ ዓለም። አሜን። ይደሉ ለአብ ወወልድ ወመንፈስ ቅዱስ። ወዘልፈኒ ወለዓለመ። አሜን። ስብሐት ወክብር ለሥሉስ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጊዜ ይእዜኒ ወዘልፈኒ ወለዓለመ ዓለም። አሜን። አሜን። ስብሐት ወክብር ለሥሉስ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጊዜ ይእዜኒ ወዘልፈኒ ወለዓለመ ዓለም። አሜን። አሜን። ስብሐት ወክብር ለሥሉስ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጊዜ ይእዜኒ ወዘልፈኒ ወለዓለመ ዓለም። አሜን። አሜን። ቅድሳተ ስብሐቲከ በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። እሴብሕ ጸጋኪ ኦ እግዝእትየ ማርያም። መላእክት ይሴብሑኪ በአርያም ወበምድር ደቂቀ አዳም ለዓለመ ዓለም። አሜን። ለማርያም ጸሎታ ለማርያም ወስእለታ እግዚኦ መሃረነ። እግዚኦ፣ እግዚኦ መሃረነ። ባርከነ እግዚኦ አምላክነ ውስተ ኖኃ ሰማይ ተወከፍ ጸሎተነ። መሃረነ እግዚኦ ወተሣሃለነ። ሃሌሉያ። ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት። ሃሌሉያ። ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ ገብረ መድኅን ገብረ መስቀል ገብረ እግዚኣብሔር ወለተ ሚካኤል ኣብርሃ ጽዮን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ብሓዘን ዘለዉ ድማ ኣጸናንዓልና ንበል። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። መንግስትን ሓይልን ክብርን ንዘለኣለም ናትካ እዩ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ክፈትና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወስረይ ላቲ ነፍስየ ኣበስኩ ለከ እግዚኦ። ሃሌሉያ። ወስረይ ላቲ ለነፍስየ እስመ ኣበስኩ ለከ። ወስረይ ላቲ ነፍስየ ኣበስኩ ለከ። ስብሐት ወውዳሴ። ስብሐት ወውዳሴ። እግዚኣብሔር ኣብርሃ ጽዮን ኣጸናንዓልና። ትነብር ኣቦና፣ ኣይቀደስ። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። ሓይልን ዘለኣለምና። ኦ ኣዴና ቅድስት ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ሕሊናኺ ስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ሃሰሰትከ። ሃሌ፣ ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ሃሰሰት። ሃሌሉያ፣ ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ሃሰሰትከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ሃሰሰት። ነፍስየ ሃሰሰትከ። ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ፣ ኣኒ ቃለከ፣ ነፍስየ ሃሰሰት። ስብሐት ወውዳሴ። እግዚኦ አዕርግ ነፍሳተ አግብርቲከ ወአእማቲከ። ኩሎም ሰማዕታት ኤርትራ በልና፣ ኣጸናንዓልና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ካዕበ ናስተበቍዕ ዘኵሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእለኖሙ አግብርቲከ ወአእማቲከ ከመ ነፍሶሙ ያግዕዝ ውስተ መካን ሥዑር ወሀበ ማየ ዕረፍት ወያኅብር አንሶ ሥጋሆሙ ዘባቲ ጾራ ዕለተ በዘይትሔሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ። በእንተ እለ ኖሙ መሐራ እግዚኦ ለነፍሳተ አግብርቲከ ወአእማቲከ መሐራ። ለነፍሰ አግብርቲከ ወአእማቲከ መሐራ ወተሣሃላ ለነፍሳተ አግብርቲከ ወአእማቲከ። እግዚኣብሔር ኣምላኽ ኣቦታትናን ኣዴታትናን ኣሕዋትናን ኣሓትናን ነካ ንማልደካን ኣለና። ናብ ናይ ዘለኣለም ህይወት ዕረፍቲ በታ ንትንሳኤ ዝመደብካያ ዕለት ከኣ ስጋኦም ብብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሰ አግብርቲከ ወአእማቲከ። መሐራ ወተሣሃላ በእንተ አግብርቲከ ወአእማቲከ። ነፍሶም ሓራ ገርካ ብዘይ ካልእን ቃጥን ሃቦም፣ ስግኦም ከኣ በቲ ኣሕቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ። መሐራ እግዚኦ ሰናየ ዓይነ ይርእየ ወእዝነ ይስምዐ ልበ ሰብእ ሀለየ ወኢዐርገ አነ አስተዳለውከ አንተ እግዚአብሔር ለእለ ያፈቅሩከ መናዕዮሙ መናዝዘ ለሰብኦሙ ፈኑ። መናዕዮሙ መናዝዘ ለሰብኦሙ። መናዕዮሙ መናዝዘ መናዕዮሙ መናዝዘ ለሰብኦሙ ፈኑ። መናዕዮሙ መናዝዘ ለሰብኦሙ። አሜን። እግዚኦ መሐረነ። እግዚኦ መሐረነ። መንግሥተ ሰማያት። ቅዱስ መሐረነ። ማከነ። ቅዱስ ቅዱስ። ደስ ይበልኪ፣ ደስ እግዚአብሔር። እግዚኦ ተሣሃለነ። ምስለ መንፈስከ። ሐዋርያትካ። ዘሎ እውን ቅዱስ ወንጌል። ተሰሚዐ ወንጌል። ሞቱ ለጻድቅ ቅድመ እግዚአብሔር። እግዚኦ ኣነ ገብርከ፣ ገብርከ ወልደ ኣመትከ። ሞቱ ለጻድቅ ቅድመ እግዚአብሔር። እግዚኦ ኣነ ገብርከ፣ ገብርከ ወልደ አመትከ ክቡር ሞቱ ለጻድቅ ቅድመ እግዚአብሔር። እግዚኦ አነ ገብርከ ገብርከ ወልደ አመትከ ሞቱ ለጻድቅ በቅድመ እግዚአብሔር። እግዚኦ አነ ገብርከ ገብርከ ወልደ አመትከ ክቡር ሞቱ ለጻድቅ በቅድመ እግዚአብሔር። እግዚኦ አነ ገብርከ ገብርከ ወልደ አመትከ። ሃሌሉያ። ወአጽምዑ ወንጌለ ቅዱሰ ዜናሁ። እግዚእነ። መድኃኒነ ኢየሱስ ክርስቶስ። ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ። ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ጸሎትናን ምህላናን ይቀበለልና፣ ንጸድቀሉ ኣእምሮ ይዓድለና፣ ብሕጊ ወንጌሉ የቑመና፣ ሰሚዕና ንምግባር የብቅዓና። ነብሳት ኣግብርቲ ዋይ ማቴዎ፣ ገብረ መድህን፣ ገብረ መስቀል፣ ገብረ እግዚኣብሔር፣ ወለተ ሚካኤል፣ ኣብርሃ ጽዮን፣ ወለተ ኢየሱስ፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና፣ ነቶም ዝሓዘኑ መጸናንዒ መንፈስካ ስደደልና። እቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኩም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። መንግስቱን ጽድቁን እተበስር ዘወፈየኒ ኣወፍየካ ኣለኹ። መንግስተ ሰማያት ቀሪባ መኑ እንተ ግናኸ እታ መዓልቲ እቲኣ ኣብ ኩላ ዝባን ምድሪ ንዝነብሩ ዘበሉ ከም መፈንጠራ ክትበጽሖም እያ እሞ፣ ስስዐን ስኽራንን ሓልዮት ሓዳርን ንልብኹም ከይኸብድ፣ እታ መዓልቲ እቲኣ ብድንገት ከይትመጸኩምሲ ንነብስኹም ተጠንቀቑ። ስለዚ ካብዚ ዝመጽእ ኩሉ ነገር ንምምላቕ ኣብ ቅድሚ ወዲ ሰብ ድማ ደው ንምባልን ሓይሊ ምእንቲ ክትረኽቡ፣ ኩሉ ሳዕ እናጸለኹም ንቕሑ። መዓልቲ መዓልቲ ኣብ ቤተ መቕደስ ይምህር፣ ለይተ ለይቲ ኸኣ ኣብ ደብረ ዘይቲ ዝበሃል ከረን ደይቡ ይሓድር ነበረ። ዘሎ እቲ ህዝቢ ድማ ኣብ ቤተ መቕደስ ንዕኡ ክሰምዕ ናብኡ የንግህ ነበረ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ፣ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ፣ ከመይ ከምቲ ነቲ ዘይተጠምቐ ዘውጽእዎ ሓቢርካ ከይትወጽእ፣ ኣብ ውሽጢ ቤተ ክርስቲያን ኮይንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየት ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ፣ ስለምንታይ ከንቱ ኾይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውጽኣካ እያ፣ ባዕዲ ኣብ ማእከላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ከይትኣቱ፣ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዕኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ኣለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጐይታ፣ ኩላ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ድማ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደጌታት ኣጋንንቲ ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንኣኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኹም ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ። ብኣብ ስሉስ ቅዱስ፣ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ወይ ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንኣይ ንባርያኻ ሓጢኣተይ ስርየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ ዝተፈታሕናን ናጻ ዝወጻናን ግበረና። ንኹሉ ዝኾይን ፍትሓዮም። ሓጢኣተኛን ዝኾንኩ ንኣይን ኣገልጋሊኻን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳትና ኣባ እንጠንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ ዘክሮ፣ ንነዊሕ ዓመታትን ነዊሕ ብዙሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርን መመሓደርትን ፍርሃት ስምካን ምስትውዓልካን ጥበብካን ምልኣዮም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉስን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ንዙኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ነፍሳተ ኣግብርቲከ ወኣእማቲከ ገብረ መድህን፣ ገብረ መስቀል፣ ገብረ እግዚኣብሔር፣ ወለተ ሚካኤል፣ ኣብርሃ ጽዮን፣ ወለተ ኢየሱስ፣ ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ምጓዝን ኣድሕነና። ብክሕደትን ርኽሰትን ምስክሓትን ለወጥቲ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለመ ዓለም ኣሜን። ብፍላይ ቃናን ጽንዓት መንፈስ ቅዱስን ሎምን ኩሉ። ሃሌሉያ። ኣነስ ብብዝሒ ምሕረት ካብ ምፍራህ በደል። ጎይታይ፣ ምህለላ ኣፈይ ስለ ዝሰማዕካኒ ብምሉእ ልበይ ክግዝኣልካ እየ። ኣብ ቅድሚ መላእኽትኻ ክዝምረልካ እየ። ደራሽ መቕደስካ ድማ ክሰግድ እየ። ካህናትካ ጽድቂ ይለብሱ፣ ጻድቃን ከኣ ብሓጎስ ደስ ይብሎም። ዝምዕዛ ትነጽገኒ እሞ ነጽህ ትሓጽበኒ፣ ካብ በደል ከኣ ኣጽዕዱ። ካብ ኣበሳይ ኣንጽሃኒ፣ ካብ ሓጢኣተይ ድማ ሕጸበንን ኣንጽሃንን፣ ካብ ዝተሰወረኒ ኣንጽሃኒ፣ ንባርያኻ ካብ ባዕዲ ኣምልኾ ኣድሕነኒ። ሰማያዊ ሕብስቲ ሃብካዮም። ደቂ ሰብ ሕብስቲ መላእኽቲ በልዑ፣ ኣእዳወይ ብንጹህ እሓጽብ ኣለኹ። ኦ ጎይታ፣ መሰውእኻ ድማ ኣእውድ ኣለኹ። ኣብ ድንኳንካ ዘርኩ፣ መስዋእቲ ሰዋእኹ፣ እልል በልኩሉ። ኣብ ቅድሚ እቶም መከራ ዘጽግቡኒ መኣዲ ሰራዕካለይ፣ ንርእሰይ ድማ ብዘይቲ ቀባእካዮ፣ ጽዋእ ጽኑዕ የርዎ። ጽዋእ ህይወት እቕበል፣ ስም እግዚኣብሔር ከኣ እጽውዕ። ቤት እግዚኣብሔር ነዊሕ ዘመን ምእንቲ ክነብር፣ ብኹሉ ዘመን ህይወተይ ምሕረትካ ይስዓበኒ። ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ንኣብን ንወልድን ንመንፈስ ቅዱስን ንዘለኣለም ዓለምን ኣሜን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣ ካብ ሰማየ ሰማያት ወሪዱ ነዚ መስዋዕቲ ዘጽልለላን ዝቕድሰላን እዛ ዕለት እዚኣ ክንደይ ተፈሪሃ፣ እዛ ሰዓት እዚኣ ክንደይ ተስደምምያ። ሰላም እግዚኣብሔር ምሳይን ምስ ኩልኹምን። ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ይበል ፈላሲ ዘገብራ ኀበ እግዚአብሔር ይፈልጥ እምሕዝቡ ኩሉ ዘገብራ ለጽድቅ ጻድቅ ውእቱ ዘያከብር ሰንበተ። ሃሌሉያ። እመቦ ምእመናን ቤተ ክርስቲያን ቅዳሴ መጻሕፍተ ቅድሳት ወኢተመጠወ ቁርባን ይሰደድ ቤተ ክርስቲያን። ማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ መሐሮነ ሐዋርያት ባፍሊሶም አንቲ ውእቱ መሶበ ወርቅ ንጹሕ ዘውስቴታ መና ኅብስት ዘወረደ ሰማያት ወሃቤ ሕይወት ለኩሉ ዓለም። ኦ ጐይታ፣ ነዚ ቁርባን እዚ ንኣኻ ዘቕረቡን ምእንትኦም ዘምጽኡን ዘክር፣ ንኹሎም ኣብ ሰማያት ዘሎ ዓስቦም ሃቦም። ዝበለጸ ድማ በዛ ዕለት እዚኣ ናባኻ ዘምጽኣልካ ባሪኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃም ካብታ መበለትካ 2 ሳንቲም ከም ዝተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ኣሞሆም ተቐበል። ኣቦይቶም ካብ ኩሉ ሰናያትካ ምላእ። ቅዱስ ስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ እደሊ ኣለኹ እሞ፣ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓንየን ኢኻ እሞ ሸለል ኣይትበለኒ። ኣውሎጂዮስ ሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር፣ ኣጊዮስ ማንጦስ ፓልማ መጠን ኣላቲነን ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ፣ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት ዝቕበል ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ ንናህ ውሽጢ መርከብ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውደ ኦሪና፣ ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ፣ ከምኡ ናይ ሓጥእ ባርያኻ መባእን ቁርባንን ተቐበል። በጃ ሓጢኣቱ ይኹን፣ በዛ ዓለምን ብዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። እኒ ሜጣ ለነፍስየ ወመርሐኒ ፍኖተ ጽድቅ በእንተ ስመ ዚአሁ። እመኒ ሖርኩ ማእከለ ጽላሎተ ሞት ኢይፈርሆ ለእኩይ እስመ አንተ ምስሌየ፣ በትርከ ወቀስታምከ እማንቱ ገሠጻኒ። ወሠራዕከ ማእደ በቅድሜየ በአንጻሪሆሙ ለእለ ይሣቅዩኒ ወአጽሐድከ በቅብእ ርእስየ ጽዋዕከኒ ጽኑዕ ያረዊ ምሕረትከ ይትልወኒ በኵሉ መዋዕለ ሕይወትየ ከመ ታንብረኒ ቤቶ ለእግዚአብሔር ለነዋኅ መዋዕል። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ክርስቶስ ኣምላኽና ናይ ብሓቂ ጐይታና ኣብ ቃና ናይ ገሊላ መጸውዕኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ ኣንጽሃዮ እውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሳዕ ንዘለኣለም ዓለም። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኦ ኣቦይ ቀሲስ ብጸሎትካ ቅዱስ ዘክረኒ። እግዚኣብሔር ንፍቕርኻ ይሃልዋ። ጐይታ ኣድሕነን። ኦ ጐይታ ንኸተድሕነኒ ስመር፣ ኦ ጐይታ ንኸተድሕነኒ ስመር፣ ኦ ጐይታ ንኸተድሕነኒ ስመር። ሓንሳብ ኣብ ዘለናዮ ብፍርሃት እግዚኣብሔር ደው ንበል። ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ ቅዱስ። በኣማን ኣብ ቅዱስ። ውእቱ መንፈስ ቅዱስ። ሰብሕዋ ለእግዚአብሔር ኩልክሙ አሕዛብ። ሰብሕዎ ኩሎሙ ሕዝብ። እስመ ጸንዐት ምሕረቱ ላዕሌነ። ለእግዚአብሔር ይሄሉ ለዓለም። ስብሐት ለአብ ወወልድ ወመንፈስ ቅዱስ። ለአብ ወወልድ ወመንፈስ ቅዱስ። ጊዜኒ ወዘልፈኒ። ጊዜኒ ወዘልፈኒ። ወለዓለመ ዓለም አሜን። ሃሌ ወለዓለመ ዓለም አሜን። ሃሌሉያ። እግዚኦ ተሣሀል። ሰላም ለኩልክሙ። ምስለ መንፈስከ። ንአኩቶ ለገባሬ ሠናያት ላዕሌነ እግዚአብሔር መሐሪ። ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ። ሓልዩናን ኣቕሪቡናን ተቐቢሉናን እዩ። ተማዕቂቡናን ኣጽኒዑናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚኣብሔር ኣምላኽና ንለምኖ። ንጐይታና እግዚኣብሔር ኩሉ እትሕዝ ኣቦኡ ንጐይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ፍሡሕ ከመ ይምሐረነ እግዚኣብሔር ወይሣሃል ላዕሌነ። ምእንቲ ክምሕረና ይቕረ ክብለልና ኩለ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩኽ ምስጢር ስግኡን ደሙን ብሓድነት ንምቕባል ብቑዓት ክገብረና ሓጢኣትና ክሰርየልና ድለዩን ለምኑን። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጐይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ታቦት እዚ እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና እምበር ባላና ፈተና ኣይተእትወና። ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። እዛ ተንሥኡ ለጸሎት። እግዚኦ ተሣሃለነ። ምስለ መንፈስከ። እናደለዩ ዝህብዎ ንዘይብሎም ድሌቶም ኣብ መንግስተ ሰማይ ይቀበለሎም። ንኹሉ ግብረ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ እቶም ሞባእ ዘቕርቡ ጸልዩ። ተወከፈ ወተወከፍ መባኦን ለነኒ። ተወከፍ መባኦን ወቁርባነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታ እግዚኣብሔር ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹሕ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማይ ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸን ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ፣ ናብዚ ጽዋእ እዝን ገጽካ ርኢ። ነዚ ሕብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ስጋኻ ኸውን ለውጦ። ኣብዚ ጽዋእ እዚ ዝተቐድሐ ወይኒ እውን ክቡር ደምካ ይኹን። ንኹላትና ንምድሓን ነብስናን ስጋናን መንፈስናን ዕርግን ፈውስን ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ነቕርበልካ ኣሎና። ርህሩህ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሳዕን ዘለኣለም ዓለም ኣሜን። በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ነእዳወይ እውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም። ሎምን ኩሉ ሳዕን ንዘለኣለም ዓለም ኣሜን። ትእዛዝ ኣቦታትና ሃዋርያት ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣይሕድር። ስግዱ ለእግዚአብሔር በፍርሃት። ቅድሜከ ንልምነካ ኣሎና። መገዲ ምሕረትካ ጽረገልና፣ ኩሉ ማእሰር ሓጢኣትና ቁረጸልና። ኦ ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብክፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ምስኣን ተበደልናካ። ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ ጎይታ ኩሉ ፍጥረት፣ ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዝዃን ፍትሓዮም። ኦ ጎይታ፣ ነፍሳተ ኣግብርቲከ ኣእማቲከ ገብረ መድህን፣ ገብረ መስቀል፣ ገብረ እግዚኣብሔር፣ ወለተ ሚካኤል፣ ኣብርሃ ጽዮን፣ ወለተ ኢየሱስ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ንዓና ድማ ፍርሃት ስምካ ምልኣና፣ ቅዱስ ፍቓድካ ብምፍጻም ኣጽንዓና። ኦ ለዋህ ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና። ሰማያዊ ምስ ዝኾነ ህያው ኣቦኻን ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ኣሜን። ኣሜን። ትእዛዝ ኣቦታትና ሃዋርያት። እግዚኣብሔር ብምሕረቱ ሓደ ክገብረና ምእንቲ ሓድነት ዝህብ ስጋኡን ደሙን ሰላም ንልምን ኣሎና። ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና። ምስኦም ክቖጽረና ምእንቲ ቅዱሳን ነቢያት ንልምን ኣሎና። ንሳቶም ከም ዘስመርዎ ከነስምሮ ምእንቲ ክህበና ዕድሎም ክኸፍለና ምእንቲ ላእካን ሃዋርያት ንልምን ኣሎና። ናቶም ሰማዕትነት ክንፍጽም እግዚኣብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና። ብንጽህና ልቦና ናይ ሃይማኖት ቃል ብዘይ ጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ፣ እግዚኣብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳስና ኣባ ኣንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ንልምን ኣሎና። ናይ ክህነት ስልጣን ካብኣቶም ከይረሓቐ ትግሃትን ፍርሃትን ክሳብ መፈጸምታ ክህቦም ጻምኦም ክቕበል ምእንቲ ቀሳውስትን ንልምን ኣሎና። ፍጹም ቅልጥፍና ክህቦም ብንጽህና ቀርቡ ጻምኦምን ፍቕሮምን ክዝከር ምእንቲ ዲያቆናት ንልምን ኣሎና። ድሌት እምነቶም ክፍጽሙ ትግሃት ክህቦም ምእንቲ ረዳእቲ ዲያቆናት፣ ኣንበብቲ መጻሕፍትን መዘምራን ንልምን ኣሎና። ልማኖአን ክሰምዕ ጸጋ መንፈስ ቅዱስ ኣብ ልበን ክሕድር ጻምአን ክቕበል ምእንቲ መበለታትን ረዳኢ ዘይብለንን ንልምን ኣሎና። እግዚኣብሔር ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻምኦም ክቕበል ምእንቲ ደናግል ንልምን ኣሎና። እግዚኣብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና። ብንጽህና ኮይኖም ክሕለዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና። ሰናይ ዕድልን ሓጢኣቶም ንምስስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ስላሴ ክሓትሞም ምእንቲ ሓደስቲ ኣመንቲ ንልምን ኣሎና። ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና። ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንልምን ኣሎና። ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉ ክሓልየሉ ምእንቲ ኩሉ ዓለም ንልምን ኣሎና። እግዚኣብሔር ብመንገዲ የማን ክመርሖም ናብ ማሕደሪኦም ብሰላም ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና። ሰናይ ዕለቱ ሲሳዮም ክህቦም ምእንቲ ጥሙያትን ጽሙኣትን ንልምን ኣሎና። እግዚኣብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና። እግዚኣብሔር ካብ ማእሰርቶም ክፈትሖም ምእንቲ እሱራት ንልምን ኣሎና። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና። እግዚኣብሔር ትዕግስትን ቅኑዕ ትምህርትን ክህቦም፣ ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። እግዚኣብሔር ብቕልጡፍ ክፍውሶም፣ ምሕረቱን ጸጋኡን ክልእኸሎም ምእንቲ ሕሙማትን ድውያትን ንልምን ኣሎና። እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና። እግዚኣብሔር በደሎም ከይሓሰበ ካብ ቁጥዕኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ንልምን ኣሎና። እግዚኣብሔር ዝናም ኣብ ዘድልዮ ስፍራ ከዝንም ምእንቲ ዝናም ንልምን ኣሎና። ንኣፍላግ ክሳብ ወሰን ዓቕሞም ክመልኦም ምእንቲ ማያት ኣፍላግ፣ ንምድሪ ዝራእን ዝዕጸድን ፍረ ክህባ ምእንቲ ፍረ ምድርን ንኹልና ብጸሎት ንልምን። መንፈስ ሰላም ክኸደና ንልምን ኣሎና። ሰሚዑ ንእግዚኣብሔር ኣምላኽና ቀሪብና ንለምን። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ወወልድ ወመንፈስ ቅዱስ ዘሠለስቱ ኣሐዱ። ወወልድ ወመንፈስ ቅዱስ ዘሠለስቱ ኣሐዱ። ወወልድ ወመንፈስ ቅዱስ ዘሠለስቱ ኣሐዱ። ላቸው። ቅድስት ቤተ ክርስቲያን ማኅደረ መለኮት። ሊላና። ድንግል ማርያም ወላዲተ ኣምላክ። ኣንቲ ውእቱ። ማዕጠንት ዘወርቅ እንተ ጾርኪ ቡሩክ ዘነሥአ። ወይደምስስ ጌጋየ ዘውእቱ ዘእግዚአብሔር ቃል ዘተሰብአ ዘአዕረገ ለአቡሁ ርእሰ ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡከ ኄር ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ ተሓጐሲ፣ ደስ ይበልኪ፣ ባህ ይበልኪ በላ። እግዚኣብሔር ምስሌኪ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርሥኺ እውን ብሩኽ እዩ። ሓጢኣትና ክሰርየልና ናብ ክርስቶስ ወድኺ ለምንልና። ተንሥእ ለጸሎት። እግዚኦ ተሣሃለነ። ምስለ መንፈስከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኦ ኣቦይ ቀሲስ ዘክረኒ። እግዚኣብሔር መስዋዕትኻ የምዕዝ፣ መዓዛ ዕጣን ክህነትካ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮን ዘካርያስን ከም ዝተቐበለ ይቀበለልካ። ይፍቲ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድሪ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ኩሉ ንጎይታናን ኣምላኽናን መድሓኒናን የሱስ ክርስቶስ፣ ቅድስት ድንግል ማርያም ዚኣምን ዘበለ፣ ከምቲ ጳውሎስ ዝበሎ፣ ካብቲ ሓድሽ ምጽኣት ይኹን። ሃዋርያ ጳውሎስ ሰብ ተሰሎንቄ ቀዳማይ 4፣ 1 ክሳብ ዝተረፈስ ኣሕዋተየ፣ ብጎይታና ኢየሱስ ኣየኖት ትእዛዝ ከም ዝሃብናኩም ትፈልጡ ኢኹም እሞ፣ ከምቲ ካባና ዝተቐበልኩምዎ ከመይ ጌርኩም ክትመላለሱ ኣምላኽ ከተሐጉሱ ከም ዝግብኣኩም፣ ከምቲ እተመላለስኩምዎ ዘለኹምን ኣዚኹም ብእኡ ክትስስኑ ብጎይታና ኢየሱስ ንልምነኩምን ንምዕደኩምን ኣሎና። ፍቓድ ኣምላኽ እዚ እዩ፣ ቅድስናኹም፣ ካብ ምንዝርና ክትርሕቁ። እሞ ከምቶም ንኣምላኽ ዘይፈልጡ ኣህዛብ ብፍልጠት ትንቢት ዘይኮነስ፣ ብፍትወት ትንቢት ዘይኮነስ፣ ነፍሲ ወከፍኩም ንሰበይቲ ኪዳኑ ብቅድስናን ክብርን ምሕላይ ክፈልጥ፣ እዚ ፍቓድ ኣምላኽ እዩ። ኣምላኽሲ ንቅድስና እምበር ንርኽሰት ኣይጸውዓናን እሞ፣ እግዚኣብሔር ብኹሉ እዚ ነገር እዚ ሕነ ዝፈዲ ስለ ዝኾነ፣ ንሕና እውን ቀደም ከም ዝበልናኩምን ዝመስከርናልኩምን፣ ሓደ እኳ ንሓዉ በዚ ነገር እዚ ኣየናሽዎን ኣይበለጸሉን። ስለዚ እቲ ዝንዕቕ ነቲ ንዓኻትኩም ድማ ቅዱስ መንፈሱ ዝህብ ኣምላኽ እዩ እምበር፣ ንሰብ ኣይኮነን ዝንዕቕ ዘሎ። ብናይ ፍቕሪ ሕውነት ግና ንስኻትኩም ባዕልኻትኩም ንሓድሕድኩም ንምፍቓር ካብ ኣምላኽ ተማሂርኩም ኢኹም እሞ፣ ክንጽሕፈልኩም ኣየድልየናን እዩ። እዚ ድማ ነቶም ኣብ ብዘሎ መቄዶንያ ዘለዉ ኹላቶም ኣሕዋት ትገብርዎ ኣለኹም። በረኸት ናይ ኣብ፣ ጸጋ ናይ ወልድ፣ ሃብቲ መንፈስ ቅዱስ፣ ሃዋርያት ኣብ ጽርሐ ጽዮን ቅድስት ከም ዝወረደ፣ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ድውያን ዘነሣእከ አክሊለ ሰአል ወጸሊ በእንቲአነ ያድኅን ነፍሳተነ በብዝኀ ሣህሉ ወምሕረቱ በእንተ ስሙ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ጽድቅት ወሥምርት፣ ክብርት ወልዕልት ወሥምርት መንፈስ ቅዱስ ዘተፈነወት እምአፈ ጴጥሮስ ሐዋርያ ጸሎቱ ወበረከቱ የሀሉ ምስለ ሕዝበ ክርስቲያን ለዓለም። ቀዳመይቲ መልእኽቲ ሐዋርያ ቅዱስ ጴጥሮስ ምዕራፍ 1 ካብ 13 ክሳብ 20። ስለዚ ሓቋቑ ልብኹም ተዓጢቕኩም እናተጠንቀቕኩም፣ ነቲ ብምግሃድ ኢየሱስ ክርስቶስ እትረኽብዎ ጸጋ ምሉእ ተስፋ ግበሩ። ከም እዙዛት ውሉድ እምበር፣ ከምቲ ብዘበን ድንቁርና ከለኹም ዝገበርኩምዎ ናይ ቀደም ትምኒት ኣይትግበሩ። ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ዝጸውዓኩም ቅዱስ ዝኾነ፣ ንስኻትኩም እውን ብኹሉ ንብረትኩም ቅዱሳን ኩኑ። ነቲ ንነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ፣ ንስኻትኩም ኣቦ ኢልኩም እትጽውዕዎ ካብ ኮንኩምሲ፣ ኣብ ዘበን ግሽነትኩም ብፍርሓት ንበሩ። ካብቲ ካብ ኣቦታትኩም እተቐበልኩምዎ ኸንቱ ንብረትኩም፣ ከም ብደም እቲ ኣበርን ርኽሰትን ዘይብሉ ገንሸል፣ ብኽቡር ደም ክርስቶስ እምበር፣ ብጠፋኢ ነገር፣ ብብሩር ወይ ብወርቂ ከም ዘይደሓንኩም ትፈልጡ ኢኹም። ንሱ ቅድሚ ምስራት ዓለም ተመደበ፣ ኣብ መወዳእታ ዘመን ግና ምእንታኹም ተጋህደ። ንስኻትኩም እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን፣ በቲ ካብ ሙታት ዘተንስኦ ክብሪ እውን ዝሃቦ ኣምላኽ ኣሚንኩም ኣለኹም። ብህያውን ንዘለኣለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር፣ ካብ ጠፋኢ ዘርኢ ኣይኮንኩምን ከም ብሓድሽ ተወለድኩም። ንሓቂ እናተኣዘዝኩምዋ፣ ግብዝና ንዘይብላ ፍቕሪ ኣሕዋት ነፍስኹም ኣጽርዩ። ብንጹህ ልቢ ንሓድሕድኩም ብሓቂ ተፋቐሩ። ኩሉ ስጋ ከም ሳዕሪ፣ ኩሉ ክብሪ እውን ከም ዕምባባ መሮር እዩ። እቲ ሳዕሪ ይነቅጽ፣ እቲ ዕምባባ እውን ይረግፍ። ቃል እግዚኣብሔር ግና ንዘለኣለም ይነብር። እቲ ዝተነግረኩም ቃል ብስራት እዚ እዩ። ኣሕዋተይ፣ ዓለምን ፍትወታን ሓለፍቲ እሞ፣ ንዓለምን ነቲ ኣብ ዓለም ዘሎን ኣይተፍቅሩ። ቅዱሳት ርያን ኣጋይክ ናዝዘነ በሳህልከ በእንተ ቅዱስ ስምከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኣይኮን ይኸውን ከሎ፣ እንሆ እቶም ካብ ቀርኔሌዎስ ዝተላእኹ ሰባት ቤት ስምዖን እናሓተቱ ኣብቲ ኣፍ ደገ ደው በሉ። ጸዊዖም ከኣ እቲ ጴጥሮስ ዝበሃል ስምዖን ኣብኡ ጋሻ ኮይኑ ሰፊሩ እንተሎ ሓተቱ። ጴጥሮስ በቲ ራእይ ከስተንትን ከሎ፣ መንፈስ፣ "እንሆ ሰለስተ ሰብኣይ ይደልዩኻ ኣለዉ። ስለዚ ኣነ ልኢኸዮም እየ እሞ፣ ተንሲእካ ውረድ፣ ከይተሰከፍካ እውን ምስኣቶም ኪድ" በሎ። ሽዑ ጴጥሮስ ናብቶም ሰባት ወሪዱ፣ "እንሆ እቲ እትደልይዎ ዘለኹም ኣነ እየ። ብዛዕባ እንታይ ኢኹም ኣብዚ ደው ኢልኩም ዘለኹም?" በሎም። ንሳቶም ከኣ፣ "ንቀርኔሌዎስ ነቲ ሓለቓ ሚእቲ ብኹሉ ህዝቢ ኣይሁድ ዝተመስከረሉ፣ ንኣምላኽ ዝፈርሕ ጻድቕ ሰብኣይ ናብ ቤቱ ክጽውዓካ፣ ካባኻ እውን ቃል ክሰምዕ ቅዱስ መልኣኽ ተገሊጹሉ ኣሎ" በሉ። ሽዑ ኣእትዩ ኣሕደሮም። ጽባሒቱ ተንሲኡ ምሳታቶም ከደ። ኣብ ኢዮጴ ኸኣ ሓያሎ ኣሕዋት ሰዓብዎ። ጽባሒቱ ድማ ኣብ ቂሳርያ ኣተዉ። ቀርኔሌዎስ ከኣ ኣዝማዱን ዝቐርብዎ ፈተውቱን ኣኪቡ ይጽበዮም ነበረ። ኮነ ድማ፣ ጴጥሮስ ክኣቱ ከሎ ቀርኔሌዎስ ተቐበሎ፣ ኣብ ኣእጋሩ ተደፊኡ እውን ሰገደሉ። ጴጥሮስ ግና፣ "ኣነ ድማ ከማኻ ሰብ እየ፣ ተንስእ" ኢሉ ኣተንስኦ። ምስኡ እናተዘራረበ ኣተወ። ኣብኡ ድማ ብዙሓት ሰብ ተኣኪቦም ረኸበ እሞ፣ ንኣይሁዳዊ ሰብኣይ ምስ ካልእ ህዝቢ ሰብ ክሕወስ ወይስ ናብ ቤቱ ክኣቱ ከም ዘይግብኦ ንስኻትኩም ትፈልጡ ኢኹም። ንዓይ ግና ንሓደ ሰብ እኳ ከይፍንፍን ወይስ ርኹስ እዩ ከይብል ኣምላኽ ኣርእዩኒ። ምእንትዚ ድማ ምስ ለኣኩምለይ ሰገጥ ከይበልኩ መጻኹ። ሕጂ ኸኣ ብዛዕባ እንታይ ከም ዝለኣኩምለይ እሓተኩም ኣለኹ በሎ። ናይ እግዚኣብሔር ቃል መልአ፣ ዓበየ፣ ተለዓለ ድማ ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። ቅዱስ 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 ኣንተ ኣምላክ ኣግኣዚ ኩሉ ቅዱስ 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 ኣንተ ወልድ ዋሕድ ዘአንተ ቃለ አብ ሕያው ቅዱስ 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 ኣንተ መንፈስ መንፈስ ቅዱስ ዘተአምር ኩሉ። እግዚኣብሔር ኣምላኽና፣ መስዋእቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዱ በጃ ክኸውን በጊዕ ኣዳሊኻ ዘውረድካሉ፣ ኦ ጐይታ፣ ከምኡ መስዋእትና ነዚ መኣዛ ዕጣን እዚ ንተቐበል። ኣብ ክንድኡ ድማ ብዝሒ ሳህልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩቅ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። እግዚኦ ተሳሃለነ። ሰላም ለኩልክሙ። ቅድስቲ ዝኾነት ሓንቲ ቤተ ክርስቲያን ዘክራ፣ ድሕነት ልንምነልኪ፣ ክብሪ ዝተመልኣኺ ቅድስቲ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ሓጢኣትና ክሓድገልና፣ ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና። ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነብሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኣሜን። ኦ ድንግል ማርያም ቅድስቲ ንጽህትን ወላዲተ ኣምላክ ደስ ይበልኪ። ደስ ይበልኪ። ሓቂ ምእንቲ ደቂ ሰብ እትልምኒ፣ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክትዝክርልና ንልምነኪ ኣለና። ኣሜን። ዘውእቱ ጊዜ ባርኮት፣ ዘውእቱ ጊዜ ተኣምሮ፣ ጊዜ ሰብሖቱ ለመድኃኒነ ክርስቶስ። መድኃኒቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜዓዝ እምኩሉ ዕጣን ዘወለደቶ መጽአ ወአድኀነ። ምሕረት ሙዝ ኢየሱስ ክርስቶስ ንስግድ ላቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ልቡና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል መወቱ ዘይቀብእ ነገሥት። መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ምሕረት ንጽሕት ማርያም እስመ ዘውስተ ከርሣ ዘይትለዓል እምኵሉ ጣዕመ መጽአ ተሠገወ እምኔሃ። ለማርያም ድንግል ንጽሕት ሰምራ ወአሰርገዋ ደብተራ ለማኅደረ ፍቁር ወሕገ ለሙሴ ወክህነተ ለአሮን ተውህባ ዕጣነ ኅሩይ ለዘካርያስ ካህን። ደብተራ ስኢን ገብርዋ በከመ ነገረ እግዚእ ወአሮን ካህን በማእከላ ያዐርግ ዕጣነ ኅሩይ። ሱራፌል ይሰግድ ሎቱ ይጸርሑ ዘይብሉ ቅዱስ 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 በውስተ ረበዋ ዕጣኑ መድኃኒነ እስመ መጻእከ ወአድኀንከነ ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጐይታ ይቕረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕንጨይቲ መስቀል ዝተሰቕለ ኦ ጐይታ ይቕረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ተፈልዩ ዝተንስአ ምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ ይቕረ በለልና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለዓለም ዓለም። ኣሜን፣ ኣሜን። ይኹን፣ ይኹነልና። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋ ዘእግዚአብሔር የሀሉ ምስለ ኵልክሙ። ምስለ መንፈስከ። ንሰብሖ ለአምላክነ። አጽንዑ ኅሊና ልብክሙ። እግዚአብሔር አቡነ ዘበሰማያት፣ አቡነ ዘበሰማያት ኣቡነ ዘበሰማያት እግዚኦ ውስተ እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሱ እውን ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእካና፣ ዘይርከብ ብርሃንካ ጸገኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ብፍቓዱ ይህበና። ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጎይታ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ነውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ዘይቋርጽ ቃል ሃበና። ኦ ጎይታ ንሕና ባሮትካ ነመስግነካ ኣለና። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእከልና ኾንካ ድማ ዓረቕካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ፣ ስማዕ፣ ንመበለት ኣጸናንዕ፣ ንዘኽታማት ተቐበል፣ ብሓጢኣት ንዝረኸሱ ምሕረትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ። ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ድማ ጸግዑ ኹነና። ኩልና ጸወነ እስመ ለከ እግዚኦ ኣምላክነ መንግስት። ኣሜን በልዎ መላእክተ ሰማይ በኪዳነ ቃሉ በስሉስ ኣካሉ ብኣማኑኤል ስሙ ብማርያም ወላዲቱ። መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ጸሎትናን መስዋዕትናን ይቀበለልና፣ ንጸድቀሉ ኣእምሮ ይዓድለና። እግዚኣብሔር ኣምላኽና ንስኻ ትቕበሎ ጾም ክንጸውም እሞ ድምጽና እህህታና እግዚኣብሔር ኣምላኽ ኣብ ቅድሜኻ ክበጽሓልና፣ ምሕረትካ ከተውርደልና፣ ኦ ጎይታ ምስትውዓልካ ክትዕድለና፣ በዚ መንገዲ እዚ ክንከይድ ንልምነካ ኣለና። ኦ ጎይታ ነቶም ኩሎም ፋሕ ኢሎም ዘለዉ ኣክቦም፣ ተጨኒቖም ዘለዉ ኣርህበሎም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም፣ ዝቖሰሉ ንተሰብሩን ስብራቶም ዘንን፣ ነቶም ዝሓመሙ ፈውሶም፣ ብኹሉ ዓይነት ማእሰርቲ ንዝተኣስሩ መቓውሕ ሰንሰለቶም በቲኽካ ሓራ ከተውጽኦም ንልምነካ ኣለና። ልቢ መራሕቲ ክትትንክፍ እሞ መንገዶም ከተቕንዕ፣ ንህዝብኻ ድማ ብሰላም እግዚኣብሔር ኣምላኸ ክጓስይዎን ከመሓድርዎን ንስኻ ምስትውዓልካን ጥበብካን ክትቦም ንልምነካ። ኦ ጎይታ ንዓለም ብምልእታ ኢድካ ኢድ ምሕረት ዘርግሓላ፣ ንሃገርና ንህዝብና ንጎረባብትና ሰላምካን ረድኤትካን ኣውርድ። ዝሓለፈ መከራ ኣክሊልካ ብዓይኒ ምሕረትካ ጠምተና። ኦ እግዚኣብሔር ኣምላኽና ነቶም ዝዓረፉ ነብሳት ባሮትካ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና፣ ነቶም ዝሓዘኑ ድማ መጸናንዒ መንፈስካ ስደደልና። ሽማግለታትና ሓይልን ጽንዓትን፣ ንመንእሰያትና ምስትውዓልን ጥበብን፣ ንህፃናትና ዕብየት ሃበልና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ ስሉስ ቅዱስ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ ይኹን። ናብ ፍቑር ወድኺ ጸልይልና ለምንልና። ሓጢኣትና ክሓድገልና። ንኣብን ንወልድን ንመንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ተሣሃለነ ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብኣት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉን እንልምነሉን ግዜ ክንዝክሮም ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙን ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሃኒት፣ ናይ ኩልና መተንስኢ ንስኻ ስለ ዝኾንካ፣ ወለከ ንፌኑ ኣኰቴት እስከ ኣርያም ለዓለመ ዓለም። ገብረ። ቅዱሳት ወዕበየ ስብሐተ ለእግዚአብሔር። ክብሪ፣ ሓይልን ጽባቐን ዳዊት የሱስ። እግዚኣብሔር ሰማያተ ገብረ አሚን ወሠናይት ቅድሜሁ ቅድሳት። ቅድሜሁ ቅድሳት ወበስብሐት ውስተ መቅደሱ። እግዚአብሔር ሰማያተ ገብረ። አሜን። ወሰናይት ቅድሜሁ ቅድሳት ወበስብሐት ውስተ መቅደሱ። እግዚአብሔር ሰማያተ ገብረ። አሜን። ወሰናይት ቅድሜሁ ቅድሳት ወበስብሐት ውስተ መቅደሱ። ልዑል እግዚኣብሔር ኣምላኽ ብኹሉ መንፈሳዊ በረኸት ንኹልና ይባርኸና፣ ይቐድሰና። ናብ ቅድስት ቤተ ክርስቲያን ምእታውና ኩሉ ሳዕ ብምፍርሃን ብምቅጥቃጥን ምስ ዘገልግልዎ በብሰዓቱን በብግዚኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለዓለመ ዓለም ኣሜን። ኦ እግዚኣብሔር ኣምላኽና መድሓኒና መፍቀር ሰብ፣ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና። ናይ ልብናን ናይ ሕሊናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብኣት ክንሰምዕ ዝበቕዓና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ወልዱ ዋሕድ ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። አጽምዑ ወንጌለ ቅዱስ ዜና። ለእግዚእነ መድኃኒነ እግዚአብሔር ምስለ ኩልክሙ። ምስለ መንፈስከ። ቅዱስ ዘዜነወ ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእ ወአምላኪየ ኩሉ ግዜ። በወንጌል መራሕከነ ወበነቢያት አዘዝከነ ዘበሊከ አቅረብከነ። ስብሐት ለከ። ሓዲካ ኣካል ዘቑር ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንዝበደሉና በደሎም ከም ዝሓደግናሎም፣ በደልና ናብ ምሳና ሓደጋ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም። ድንግል ኢኺ፣ ብስጋኺ ድንግል ኢኺ። እግዚኣብሔር ጎይታ ሰራዊት ሰላም ለኪ ኣሎ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብፅዕቲ፣ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። ሰማያት ቀሪባ ኣላ እሞ እመኑን ተነስሑን። ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ካብ ዝኾነ ካብ ወንጌል ማቴዎስ ዝንገር ቃል ባረኽ። ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጌል ማቴዎስ ምዕራፍ 6 ካብ ፍቕዲ 16 ክሳብ 24። ክትጾሙ ከለኹም ከምቶም ግቡዛት ጸዋሞት ምዃንኩም ብሰብ ምእንቲ ክትረኣዩ ገጾም የጸምልዉ እዮም እሞ፣ ብሰብ ምእንቲ ክረኣዩ ብገጾም የጸምልዉ እዮም እሞ፣ ከማታቶም ጽምልዋት ኣይትኹኑ። ዓስቦም ከም ዝወሰዱ ብሓቂ እብለኩም ኣለኹ። ንስኻስ ክትጸውም ከለኻ፣ ጸዋማይ ምዃንካ በቲ ኣብ ሕቡእ ዘሎ ኣቦ ደኣ እምበር፣ ብሰብ ምእንቲ ኸይትረአ፣ ርእስኻ ተለኸ፣ ገጽካ እውን ተሓጸብ። እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ እዩ። መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኲዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኲዒቶም ኣብ ዝሰርቅዎ ኣብ ምድሪ ንዓኻትኩም መዝገብ ኣይትግበሩ። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት፣ ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና፣ ብዘሎ ስጋኻ ጸልማት ይኸውን። እምበኣርሲ፣ ዛባኻ ዘሎ ብርሃን ካብ ጸልመተ፣ ጸልማቱስ ክንደይ ዓብዪ ይኸውን። ንኽልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ገንዘብን ክትግዝኡ ኣይኮነልኩምን እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታና ንደቀ መዛሙርቱ። ንኣምን ቃል ቅዱስ ወንጌል። ነአምን አብ ዘበአማን ወነአምን ወልድ ዘበአማን። መንፈስ ቅዱስ ዘበአማን ህልወ ሥላሴሆሙ ነአምን። ክርስቲያን። እግዚኣብሔር ኣምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣኽካዮ ኦ መምህርና፣ ናብ ዘይመፍርሂ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብጽድቅና ብስራሕና ንምካሕ ኣይኮንናን። ኦ ነዛ ባህርና ዝፈተኻያ፣ ኦ መፍቀር ሰብ ደጊምና ካብ ርህራሄኻ ንልምን እንደልን ኣለና። ንዓና ንምድሓን ዝገበርካዮ እዚ ምስጢር እዚ እውን ደሞ ንኣና ንኣገልገልትኻን ንኹሉ ህዝብኻ ንመፈራረዲ ከይኮነና፣ ንምድሓንና ንመደምሰስ በደልናን ብምንዝህላልነት ዝሰራሕናዮ መስተስረይን ዝተዳለወ ኮይኑ፣ ኣብ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም ኣሜን። ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ሕጂ ኸኣ ኩሉ ንዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን እንደልን ኣለና። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን ኣሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ለጸሎት። ምስለ መንፈስከ። ከም ብሓድሽ ደጊምና ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ እንጠንዮስ ንልምኖ ኣለና። ንሲመተ ክህነት ካብኡ ዝተኣመኖ ክሳዕ ዝፍጽም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወልና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ምእንቲ መምህርና ርእሰ ሊቃነ ጳጳሳት ናይ ዓባይ ሃገር ኤርትራ ኣባ እንጦንዮስን ምእንቲ ኣብ ርእሰ ከተማና ዝተሾመ ብፁዕ ጳጳስ ኣባ መቃርዮስን ሃይማኖቶም ቅኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ሕጂ ኸኣ ኩሉ ንዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና። ኦ መፍቀር ሰብ፣ ካብ ርህራሄኻ ንልምን እንደልን ኣለና። ኦ ጎይታ፣ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ማኅበርነ በውስቴታ። ማኅበርነ ባርክ በሰላም። ኦ ጎይታ ኣምላኸይ፣ ተንሥእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ምስጋና ንዘለኣለም፣ ስልጣንን ንዘለኣለም ዓለም ኣሜን። ንበል ኩልነ በጥበበ እግዚአብሔር ጸሎተ ሃይማኖት። ሰማያት ወምድሪ ዘያስተርኢ ኣቦኡ ተቐመጠ፣ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። መንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ነቢያት ተነግረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስስራይ ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለም ዝመጽእ ህይወትን ተስፋ ንገብር። ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ከይነድድ፣ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋ እንተቐረብኩም፣ ካብ ብምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ኣነ ካብ ሓጢኣትኩም ንጹህ እየ። ዝሰሓቐን ዘስተሓቀረን ዝተዛረበን ንኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታናን ኣምላኽናን መድሓኒናን የሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕልናን ቂምን ቅንኣትን ስጋ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጽንበሩ እውን ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ንስኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። እግዚአብሔር አብ ዘለዓለም ዘለሐኮ ለሰብእ እንበለ ሙስና። ዘለዓለም ዓብዪ እግዚኣብሔር፣ ንሰብ ብዘይ ጥፍኣት ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ፣ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኸያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት። ለእግዚአብሔር በሰማያት። ለእግዚአብሔር በሰማያት። ወሰላም በምድር። ወሰላም በምድር። ስምረቱ ለሰብእ። ኦ ጎይታ፣ ኣብ ልቢ ኩላትና ስምረትካ ምላእ። ካብ ኩሉ ርኽሰትን ዕብዳንን ኣንጽሃና። ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካረ እውን ኣንጽሃና። ንኹልና እውን ብመንፈሳዊ ምስዓም ነንሕድሕድና ክንሰዓም ድልዋት ግበረና። እግዚኦ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅድሳት። ክርስቶስ አምላክነ ከመ ንትአምኃ በበይናቲነ በአምኃ ቅድሳት። ይቕረ በሉልና። ይቕረ ይቕረ እናተባሃልኩም ምስ ጎረባብትኹም ሰላምታ ተለዋወጡ። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ዘለካ ሎምን ኩሉ ሳዕን ንዘለኣለም ዓለም። ናይ እስክንድርያ ሊቀ ጳጳሳት ቅዱስ ኣትናቴዎስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳት ኣባ ኣንጦንዮስ፣ ብፁዕ ጳጳስና ኣባ መቃርዮስ፣ ምስ ኩልና ህዝበ ክርስቲያን ይኹን። ምስለ ነፍሳት ኣግብርተ ወኣይማእትዩ ገብረ መድህን፣ ገብረ መስቀል፣ ገብረ እግዚኣብሔር፣ ወለተ ሚካኤል፣ ኣብርሃ ጽዮን፣ ወለተ ኢየሱስ ንሃገርና ኤርትራ ብረድኤት ይሓልወልና ንዘለኣለም ዓለም ኣሜን። እግዚኣብሔር ምስለ ኩልክሙ። መንፈስከ። አእኩትዎ ለአምላክነ። አልዕሉ አልባቢክሙ። ኀበ እግዚኣብሔር አምላክነ። ዮም በዛቲ ዕለት እለ ተጋባእክሙ ውስተ ዛቲ ቤተ ክርስቲያን አጽምኡ ቅዳሴሃ ለሰንበተ ክርስቲያን ቅድስት። አሣህለክሙ ሰማያት አስምዕ ለክሙ ምድር ከመ ትቁሙ በፍርሃት ወበረዓድ ዘእንበለ ተሀውኮ። ብዘይ ምህዋኽ ብምፍርሃትን ብምርዓድን ክትቆሙ ሰማያት ኣሰምዓልኩም ኣለኹ፣ ንምድሪ እውን ኣሰምዓልኩም ኣለኹ። ሓደ እኳ ከም ቃየል ምስ ሓዉ ቂም ሒዙ ብቁጥዓ ኣብዚ ኣይሃሉ። ሓደ እኳ ከምቶም ንሙሴ ዝተጻረርዎ ከም ዳታንን ኣቤሮንን ምስ ብጻዩ ዝጻረር ኣብዚ ኣይሃሉ። ሓደ እኳ ከምቲ ንሄዋን ዘስሓታ ተመን ንሓዉ ዘታልል ኣብዚ ኣይሃሉ። ኦ ካህናት ብሩሃት ኣዒንቲ እግዚኣብሔር ንስኻትኩም ኢኹም። ንሕድሕድኩም ሓደ ምስቲ ካልኣዩ ተጠማመቱ። ኣብ ውሽጢ ህዝብኹም ኣብ ግዜ ጸሎት ከምቶም ብደገ ዝፈርዱ ሓሙሽተ ኣኽላባት ዝበሃሉ ዘማዊ ወይ ቀታሊ ወይ ጠንቋሊ ወይ ሰራቒ ወይ ሓሳዊ ከይህሉ ወይ ከይቀውም ብምስትውዓል መርምሩ። ንሓጥእ ከም ሓውኩም ገስጽዎ፣ ናብ ሞት ዘብጽሕ ኣበሳ እንተለዎ ብግልጺ ዝለፍዎ። ነቲ ዝተጋገየ ነታ መንገዲ ጌጋ ክሓድግን ናብ እግዚኣብሔር ክምለስን ክስረየሉን መዓድዎ። ኣቱም መብራህቲ ቤተ ክርስቲያን ኣገልገልታን ዝኾንኩም ዲያቆናት፣ ከም ኣብ ውሽጣ ተኹላ ምስ በጊዕ፣ ሽላ ምስ ርግቢ፣ ክርዳድ ምስ ስርናይ ከይህሉ ፍለዩ። ንስኻትኩምሲ ናይ ውሽጢ ዘይኮነ ናይ ደገ መርምሩ። ናይ ውሽጢስ እግዚኣብሔር ብናይ ገዛእ ርእሱ መብራህቲ ይፈልጥን ይምርምርን እዩ። እተን ኣብ ስጋ ዝተተኽላ ኣእዛን ዘይኮናስ ኣእዛን ውሽጢ ልቢ ይከፈታ። እተን ኣብ ስጋ ዝተተኽላ ኣዒንቲ ዘይኮናስ ናይ ውሽጢ ኣዒንቲ ልቢ ይከፈታ። ሕልናና ከም ማዕበል ባሕሪ ሓንሳእ ንላዕሊ ዝድይብ፣ ሓንሳእ ድማ ንታሕቲ ዝወርድ ኣይኹን። ከም ዓንዲ ሓዊ ካብ ምድሪ ክሳብ ሰማይ ዝበጽሕ ደኣ ይኹን። ልብና ንዕኡ ብምፍራህ ከምቲ ብመዓለምኡ ስግድ ዝበለ መጋረጃ ወርቂ ዝርጉሕ ይኹን። ንሰይጣን ንሱ እዩ ዘፍርሆ ከም ዝተባህለ፣ ኣእዳውና ናብ ነልዕል እሞ ከም ሰይፊ ሓዊ የማንን ጸጋምን ንዘርግሕ። ኣእጋርና ከም ዘይነቓነቕ ሽንካር ሓጺን ለይትን መዓልትን ኣብ ቤተ እግዚኣብሔር ትኹል ይኹን። ኩሉ ግዜ በዚ ከምዚ ንንበር፣ እግዚኣብሔር ይርኢ እዩ። ሰብሲ ክቡር ክነሱ ኣይፈለጠን፣ ከም እንስሳ ኮነ መሰሎም ከኣ። ሰብሲ ንጉስ ክነሱ ኣይፈለጠን፣ ብፍቓዱ ገዛእ ርእሱ ኣሕሰረ። ባርያ ኮነ፣ ጎይቶት ዘይኮኑ ድማ ገዝእዎ። ሰብሲ ሃብታም ክነሱ ኣይፈለጠን፣ ብፍታዉ ከርሱ ኣጥመየ፣ ነብሱ ድማ ኣጽመየ። ኦ ጎይታ፣ ንስኻስ ንሰብ ዝገበርካሉ ሕያውነት ክንደይ ብዙሕ እዩ! ምእንቲ ኸድንቕ ንሰማይ ከም ድንኳን ዘርጋሕካሉ፣ ንመመላለሲ እግሩ ኸኣ ምድሪ ኣስፋሕካሉ። ንሲሳዩ ኣብ ከርሲ ደመና ማይ ተዓቑረ፣ ብመዓልቲ ክሕጐስ ጸሓይ ኣብራህካሉ፣ ጸልማት ለይቲ ከይደፍኖ ኸኣ ንወርሒ ኣጸበቕካሉ። ግብሪ ኣእዳውካ ምእንቲ ክፈልጥ ብርሃን ከዋኽብቲ ኣድመቕካሉ፣ ምእንቲ ከምልኸካ ድማ ዕድመን ዘመንን ዓመታትን ዕለታትን ሃብካዮ። ኣየ ንድኹም ልቢ ሰብ ሞትን ህይወትን ኣርኣኻዮ። ህይወት ንዒቑ ድማ ሞት ፈተወ። እቲ ንጻድቃንን ንሓጥኣንን ዝተሰርዐ ክሳዕ ግዜኡ ከም ድቃስ ሓደ ሰዓት ሞት ስጋ ኣይኮነን፣ መወዳእታን ቁጽርን ዘይብሉ ሞት ዘለኣለም ኣለም እዩ። ሰብሲ ክዳን ብርሃን ዝለበሰ ክነሱ ሰብነቱ ዓረቐ፣ ናይ ቆርበት ክዳን ከኣ ተኸድነ። ሰብሲ ኣብ ትሕቲ ጎይታ ገዛኢ ከሎስ ኣብቲ ዘይተኣዘዘሉ ኦም በልዐ፣ ሰሪቑ በልዐ። ኦ ኣዳም፣ ፍርዲ ሞት ዘምጻእካልና እንታይ ጌርናካ ኢና? ኦ ኣዳም፣ ከምቲ ማሕደር ጎይታ ዝኾነ ሓጎስ ዘለዎ ገነት ክንሕጎስ ዘይገደፍካናስ እንታይ በዲልናካ ኢና? ኦ ሄዋን፣ እንታይ ገበርናኪ? በርኣያ ሰማያውያን ክንዲ እንነብርሲ፣ እንሆ ብብዝሒ ሓጢኣት ስጋና ጸለመ። ሄዋን፣ እንታይ ገበርናኪ? እንሆ ኩለን ኣዋልድኪ ብሕማምን ብጻዕርን ክወልዳ ከለዋ ይበኽያ ኣለዋ። ከምቲ ንስኺ ነታ ኣብ ገነት ዘላ ኦም ዘድመኽያ ይደምያ ኣለዋ። ኣቱም ኣዳምን ሄዋንን፣ ከምቲ ንልሳን ብኡ እናተዛረብሉ ከለዉ ክኸስዎ ዘይከኣል፣ ብኡ ንሕና ንኸሰኩም፣ ንስኻትኩም ድማ ንሕና ስለ ዝኾንና ንኣኻትኩም ክንጽዕድ ኣይከኣልን እዩ። ኣቱም ኣዳምን ሄዋንን፣ ንስኻትኩምሲ ብተግሳጽ መሓሪ ጎይታ ተነሲሕኩም ኢኹም። ኣቱም ኣዳምን ሄዋንን፣ ንስኻትኩምሲ ብሓቂ ድሒንኩም፣ ብደም እቲ ዝተበጀወኩም ብዘይ ምክልኻል ናብቲ ናይ ቀደም ርስትኹም ኣቲኹም ኢኹም። ኩሎም እቶም በቲ ዝተበጀወኩም ዘይኣምኑ ዓለውቲ ኣርኣያኹምን ኣምሳልኩምን እዮም እምበር ደቅኹም ኣይኮኑን። ንሕና ግና እዞም ብሓደ ወድኹም ዝኣመንና ብሓቂ ኣርኣያኹምን ኣምሳልኩምን ካብ ሕቖኹም ዝወጻና ኢና። ስለዚ እንሆ ንደቅኹም ሓጢኣት ከም ሓዊ በልዓትና፣ ፍትወት ከኣ ኣንደደትና። እዚ ኸኣ መሕጐል ነብሲ ዝኾነ ፍትወት ስጋ እምበር ፍታው ነብሲ ኣይኮነን። ካብ ሕጂ ግና ብምጭካን እንተ ዘይኮይኑ ናባኺ ምእታው ኣይከኣልን እዩ እሞ፣ እቲ ኣቲ ሓጎስ ዘሎኪ ገነት ሰላም ንዓኺ ይኹን ንበል። እቲ ናይ ኣቦና ኣዳም ዝኾንኪ ኤዶም ገነት ሰላም ንዓኺ ይኹን። ኣብዚ ስጋና እንተ ደኣ ዘየጻመና ኣብ ውሽጥኺ ክንሕጎስ ዘይከኣል እዩ። ኦ ምድረ ገነት ሰላም ንዓኺ ይኹን። ኣእጋርና ናብ ከንቱ ካብ ምልዓልሲ እንተ ዘይከልከልና ኣብ ውሽጥኺ ክንመላለስ ኣይከኣልን እዩ። ከምኡ ኸኣ ኣታ ባህላልታ ሰይፊ ሓዊ ገነት ዝኾንካ ሱራፊኤል፣ ነታ ማሕደር ጐይታ ኣብ ውሽጣ ክንነብር ዘይኮነስ ኣብኣ ኣቲና ክንርእያ ሕደገና። ኦ ሱራፊ፣ ንማሕደር ህይወት ኣብኣ ክንሕባእ ዘይኮነስ ኣቲና ክንርእያ ሕደገና። ኦ ሱራፊ፣ ናብ ገነት ክንኣቱ፣ ሽታኣ ኸኣ ከነጨኑ፣ መኣዛኣ ኸኣ ኣብ ልብና ክመልእ ሕደገና። ኦ ሱራፊ፣ ናብታ ናይ ቀደም ርስቲ ኣቦና ክንኣቱ፣ ከምቲ ጥንቲ በእዳውና ካብ ፍሪኣ ክንቅንጥብ ዘይኮነስ በታኽልታ ክንሕጎስ ሕደገና። ኦ ሱራፊ፣ ንገነት ዘስትይዋ ግዮንን ኤፌሶንን ጤግረስን ኤፍራጥስን ዝተባህሉ ወሓይዝቲ ብርሃን ኣቲና ክንርእዮም ሕደገና። ካብ ምብራቕ ወጺኡ ኣብኡ ንዘሎ ከስቲ ናብ ምዕራብ ዝኸይድ ኣሎ። ገሊኡ ኸኣ ብምዕራብ ወጺኡ ናብኡ ንዘሎ ከስቲ ናብ ምብራቕ ዝኸይድ ኣሎ። ገሊኡ ድማ ብደቡብ ብበድል ፈልፊሉ ኣብኡ ንዘሎ ከስቲ ናብ ሰሜን ዝፈስስ ኣሎ። ንገሊኡ እውን ካብ ሰሜን ፈሲሱ ኣብኡ ንዘለዉ ከስቲ ናብ ደቡብ ይፈስስ ኣሎ። ናይ ባሕሪ ምምልላስ መንክር እዩ ከም ዝተባህለ፣ ከምኡ ኸኣ ናይዘን ኣፍላጋት ብዘይ ድምጺ ምምልላስን መንክር እዩ። እሞ ኸ ደኣ እንታይ ክንብል ኢና? ነፍሲ ከም ዘይብሉ መሰንቆ ዶ ክንጻወት ኢና? ንሕና ግና ብጸጋ እግዚኣብሔር ዝተቐባእና ብሓቂ ክርስትያን፣ ክርስቶሳውያን፣ መሲሓውያንን ዝኾንና ኢና። ንትጋህ፣ ንቐልጥፍ፣ ካብ ክብሪ ናብ ክብሪ ምእንቲ ክንኣቱ ኸኣ ንቕናእን ንቕረብን። መጀመርታና ስጋና ነግዝኣዮ። እግዚኣብሔር ኣምላኽና ጸሎትና ሰሚዑ ክቕበል ድማ ኩሉ ግዜ ንሕልናና ካብ ከንቱነት ንወስኖ። ነስተውዕል። እቲ ኣብ ላዕሊ ዘሎ ኣቐዲሞም ነቢያትን ሃዋርያትን ዝበጽሕዎ ደኣ እምበር፣ ጸድፍን ዓቐበትን ቅኑዕ ዘይኮነ ጥውይዋይን ዘለዎ ሃገር ኣብዚ ዘለናዮ ኣይኮነን። ኣብዚ ኩሉ ኣብዚ ብሑጻ ዝተሃንጸ፣ ንፋስ ዝደፍእዎ፣ ወሓይዝ ዘውድቕዎ ኣባይቲ ዘሎና ኣይኮነን። እንታይ ደኣ እታ ኣብ ላዕሊ ዘላ ሓራ እተውጽእ ኢየሩሳሌም፣ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣቐዲሞም ዝኣተውዋ እያ። ንሳቶም ከማና ስጋ ዝለበሱ ክነሶም ብህይወቶም ከለዉ ከም መላእኽቲ ተመሰሉ። ሰብነቶም ኣንጽሁ፣ ክዳውንቶም ከኣ ጻዕደዉ፣ ኣካል ስግኦም ኣየርስሑን። ስሞም ብደም እቲ በጊዕ ኣብ መጽሓፈ ህይወት ተጻሕፈ። ንሕና ከማታቶም ብስጋ ዝተወለድና ሰለስተ ልደታት ኣሎና። ሓንቲ ክርስቶስ እተምስለና ቅድስተ ጥምቀት እያ። ሓደ ኸኣ ኣበሳ ሓጢኣት ዝሓድግ ናይ ክርስቶስ ስጋን ደምን እዩ። ሓደ ድማ ኣብ ቅድሚ እግዚኣብሔር ንጹሃን ገይሩ ዘቕርበና፣ ካብ ውሽጢ ሰብነትና በምሳል ዮርዳኖስ ዝፍልፍል ናይ ንስሓ ንብዓት እዩ። ንሕና ኩልና ንጹሃን ስለ ዝኾንና ስጋና ብማይ ንሕጸብ እምበር በብመዓርጎምን በብነገዶምን ብሰራዊቶምን በብስሞምን በብፍቕዶምን ብቓል ምስጋና ንእግዚኣብሔር ከም ዘመስገንዎ ኣምሳል መላእኽቲ ንኹን። ዝጋርዱ ኣለዉ፣ ዝኸቡ ኣለዉ፣ እልል ዝብሉ ኣለዉ፣ ዝምዝምሩ ኣለዉ፣ ዘመስግኑ ኣለዉ፣ ዝውድሱ እውን ኣለዉ። እቶም ሽዱሽተ ክንፊ ዘለዎም ቅዱስ፣ ቅዱስ፣ ቅዱስ እግዚኣብሔር፣ ጐይታ ሰራዊት፣ ፍጹም ክብሪ ምስጋናኻ ሰማያትን ምድርን ምሉእ እዩ ይብሉ። ንሕና እውን ምሳታቶም ቅዱስ፣ ቅዱስ፣ ቅዱስ እግዚኣብሔር ንበል። ቅዱስ፣ ቅዱስ እግዚአብሔር ጸባኦት፣ ሰማያት ወምድር። እልል ሓቂ ንኣምላክ ቅዱሳን ነቢያት ጎይታ ንጹሃን ሃዋርያት እልል ንበል። በገና ሓዙ፣ ከበሮ ከኣ ኣልዕሉ። ብሓቂ ድማ ትሕትናን ፍቕርን ዘለዎ ወንጌል ንሓዝ። ኣብ ክንዲ ነፍሲ በጃ ነፍሲ ፍርዲ ሞትን ቅትለትን ዘለዎ ኦሪት ግና ንሓድግ። መዝሙር ምስ መሰንቆ ጥዑም እዩ፣ ትእዛዝ ወንጌል ግና ምስናይ ምፍጻሙ ሰናይ እዩ። መሰንቆ ከኣ ሰማእታት ዝለበስዋ ሃይማኖት እያ። ኣብ መዓልቲ ባሕሪ ቀርኒ መለኸት ንፍሑ። ብመዝሙር ነቢይ ዳዊት በታ ፍልጥቲ ዕለት በዓልና ብሓቂ ሃሌሉያ ንበል። እግዚኣብሔር ግብሩ ብኣኣ ክገብር ዝጀመረላ ዕለት ብርግጽ ፍልጥቲ እያ። እዛ ዕለት እዚኣ ቀዳመይቲ እያ፣ ዳሕረይቲ ኣይኮነትን። እዛ ዕለት እዚኣ ንዘለኣለም እትነግስ ዳሕረወይቲ እያ። እዛ ዕለት እዚኣ ንኣብርሃም ተገልጸት፣ ንዕኡ ኣመነየት፣ ትንቢት ኣዛረበቶን ኣሐጎሰቶን። እዛ ዕለት እዚኣ ኣብ ደብረ ሲና ንሙሴ ተገልጸት፣ ካብ እስራኤል ግና ተሰወረት። እዛ ዕለት እዚኣ ብነቢያት ተፈልጠት፣ ካብዚ ህዝቢ ኣይሁድ ግና ተሰወረት። ብኣና ድማ ፈጺማ ተራእየት፣ ከም ጸሓይ ኣብርሀት። በብሰሙኑ ትገዝእ፣ በብሰሙኑ ትነግስ፣ በብሰሙኑ ከኣ ትቕመር፣ ትቑጸር። እዛ ዕለት እዚኣ ኣብ ዝቐደሳ፣ ወልዲ ዝባረኻ፣ መንፈስ ቅዱስ ልዕል ዘበላ እያ። ብኣ ንተሓጎስ፣ ብኣ ባህ ይበለና፣ ብኣ ክትቅደሱ ቀድስዋ። ኣትን ንዘመናትን ንመዋእልን ብኣ ዝተፈለጥክን ካልኦት ዕለታት ነታ በኹሪ በዓላት ዝኾነት ቅድስቲ ሰንበት ክርስትያን ንዕነ ወድስኣ። ኣየ እዛ ዕለት እዚኣ ሕጊ ኦሪት ዝተሓድገላ፣ ሕጊ ወንጌል ዝጸንዓላ እያ። ኣየ እዛ ዕለት እዚኣ እሱራት ዝፍትሑላ፣ ባሮት ከኣ ሓራ ዝወጹላ እያ። ኣየ እዛ ዕለት እዚኣ ዝፈረሰት ዝተሃንጸላ፣ ሰይጣን ዝተሳዕረላ እያ። ከም ብሓድሽ እዛ ዕለት እዚኣ ክትነግስ ከኣ ሓድሽ ግብርን ሓድሽ ነገርን ክኸውን እዩ። ሽዑ ብርሃን ጸሓይን ወርሕን ከዋኽብትን ባናን ብርሃንን ክረምትን ሓጋይን የልቦን። ምድሪ ኣብ ውሽጣ ዝንቀሳቐስ ህያው ነፍሲ ዘይብላ ሸውዓተ መዓልቲ ከተዕርፍ እያ። ከም ቀጢን ፋጻ ዝበለ ቃል ከኣ ክለኣኽ እዩ። በቲ ቃል እቲ ጽንዓት ሰማያት ከልግስ፣ ግዝፊ ምድሪ ድማ ክነዋወጽ እዩ። ሽዑ መቓብራት ክኽፈቱ እዮም። ካብ ፍጥረት ዓለም ጀሚሮም ዝፈረሱ ምዉታት ከም ቅጽበት ዓይኒ ክትንስኡ እዮም። ኣብ መንግስትን ፍርድን ንወዱ ክውፍእ እዩ። ሽዑ ካብ ጥንቲ እዝኒ ዘይሰምዖን ዓይኒ ዘይረኣዮን ሓድሽ ሓይሊ መብረቕን ግሩም ቃል ነጎድጓድን ክረአ እዩ። ኣክናፍ ሓዊ ዘለዎም ግሩማን መላእኽቲ ኣብ ቅድሚኡ ይቖሙ። ንሳቶም ስም ዘይብሎም፣ እገሌን እገሌን ዘይብልዎም፣ ኣብ መጋረጃ ኣብ ዝነብሩ ፍቱዋት መላእኽቲ እዮም። ኣኽናፎም ድማ ክንፊ ምስ ክንፊ ዝገጠመ እዩ። ጽንዓቶም ከርእዩ የንበልብሉ። ሰይፎም ይመዙ፣ የንጎድጉዱ፣ ብርቱዕ ደሃይ የስምዑ። ሽዑ ባሕሪ ሓዊ ክሳዕ መዓሙቓ ክትቅላዕ እያ። ከምኡውን እቲ ፈለግ ሓዊ፣ እቲ ንዕኡ ተሓሊሉ ዘሎ ኩሉ ክርኢ ክውሕዝ እዩ። ሽዑ መጻሕፍቲ ክግለጻ እየን፣ ምግባራት ድማ ክገሃድ እዩ። ልሳን ከኣ ስቕ ክብል እዩ። ዝተኸፍተ ኣፍ በሃም ክኸውን እዩ። ኩሉ ፍጥረት ብምፍራህን ብምርዓድን ብዓብዪ ህድኣት ክቐውም እዩ። ሽዑ ጻዕቂ ሰብ ከም ጻዕቂ ሮማን ስለ ዝኸውን፣ ኩላ ምድሪ መጠን መርገጽ እግሪ እንተዘይኮይኑ ሕልፊ የብላን። ሽዑ ሓጺርን ነዊሕን ጸሊምን ቀይሕን የልቦን፣ እንታይ ደኣ ሓደ ኣካልን ሓደ ሕብርን እዩ። ሽዑ በጃ ነፍሲ ሰብኣይ ኣብ ክንዲ ሰበይቱ፣ ኣቦ ብወዱ፣ ኣደ ብጓላ ምልውዋጥ የልቦን፣ እንታይ ደኣ ኩሉ ነፍሲ ወከፍ ፍዳ ምግባሩ ክቕበል እዩ። ንሃብታም ብሃብቱ ኣይሓፍሮን እዩ፣ ከምቲ ንዕኡ ዝተሓስበሉ እዩ። ንድኻ ድማ ንዕኡ ዘስምር እንተዘይኮይኑ ብምኽንያት ድኽነቱ ኣይምሕሮን እዩ። ሽዑ ጻድቃን ብህይወቶም ከለዉ ሽዑ ስለ ዝበኸዩ ክሕጎሱ እዮም። ሓጥኣን ግና ሰሓቕን ባጫን ክንዲ ዝፈተዉ መዓልቲ ፍርድን ፍዳን ስለ ዝበጽሓቶም ክበኽዩ እዮም። ሽዑ ሃብታማት ሓጎሶም ብዓመጻ ስለ ዝወድኡ ክደኽዩ እዮም። ድኻታት ግና ድኽነቶም ብምስጋና ስለ እተቐበሉ ክህብትሙ እዮም። ሽዑ ጥሙያት ብህይወቶም ከለዉ ስለ እተሸገሩ ክጸግቡ እዮም። ሽዑ ለፍለፍቲ ብህይወቶም ከለዉ ከንቱን ብላሽን ተዛሪቦም እዮም እሞ ዝን ክብሉ እዮም። ዕጉሳት ግና ልሳኖም ናብ ሓምየት ክጎዪ ኣይሓደግዎን፣ ንብጻዮም ፍጹም ኣየጉሃዩን። ስለዚ ክዛረቡ እዮም። ሽዑ ጽኑዓት ስጋኦም ብዝሙት ስለ ዘማሰኑ ክደኽሙ እዮም። ድኹማት ግና ለይትን መዓልትን ስጋኦም ብስግደትን ብትግሃትን ስለ ዘድከሙ ክጸንዑ እዮም። ሽዑ ሓያላት ኣእዳዎም ናብ ቃልሲ ስለ ዝዘርግሑን ዘኽታምን መበለትን ከኣ ስለ ዘብከዩን ክምለሱ እዮም። ሽዑ ንዑቓት ከም ንስርታት ክነፍሩን ክንፎም ክበቁልን እዩ። ጉብዝንኦም ከኣ ክሕደስ እዩ። ሽዑ ዕቡያትን ተጅሃርትን ክግለጹ እዮም፣ ሓፍረቶም ከኣ ክገሃድ እዩ። ሽዑ ዕሩቓት ካፋ ዝናምን ራሕስን ኣጠልቅይዎም፣ ቁርን ኣስሓትያን ድማ ሳቕይዎም እዩ። ሃሩር ፀሓይ ከኣ ለብሊብዎም እዩ እሞ ክለብሱ እዮም። ሽዑ ናይ ምድሪ ዝኾነ ኩሉ ስለ ዝተሳዕረ ውግእን ዋልታን ቀስትን ፍላጻን የልቦን። ሽዑ ንጉስ ኣድልዎ ብዘይብሉ ቁኑዕ ፍርዲ ክፈርድ እዩ። ሽዑ ሓጥኣን ካብ ማእኸል ጻድቃን ክፍለዩ እዮም፣ ርኹሳት እውን ካብ ንጹሃት ክግለሉ እዮም። ናይ ሽዑ ኣውያትን ናይ ሽዑ ብኽያትን ናይ ሽዑ ንብዓትን ረብሓኡ እንታይ እዩ? ባዕሉ ፈጣሪ እኳ ኢዱ ዝፈጠረቶም ናብ ጥፍኣት ክኸዱ ምስ ረኣየ ምእንቲ ፍጥረቱ ክነብዕ እዩ። ሽዑ ሓጥኣን ምእንቲ ርእሶም ክበኽዩ እዮም፣ ጻድቃን ከኣ ምእንቲ ኣዝማዶም ክበኽዩ እዮም። መላእኽቲ ሰማይ እውን ምእንቲ ፍጥረት ሰብ ክበኽዩ እዮም። ኩሉ ምስ ተፈጸመ ሽዑ ነቶም ናቱ ዝሓረዮም ንጻድቃኑ ናይ ብርሃን ድንኳን ክተክል እዩ። ሸውዓተ መሰወሪ ዘለዎ ናይ ሓዊ መጋረጃ ኸ ክዝርግሕ እዩ። ኣብኡ ሊቀ ካህናት ኢየሱስ ክርስቶስ ናብዚ ምስጢር እዚ ክኣቱ እዩ። ስርዓት ግብሪ ኸዓ ንካህናት ብየማኑ ዲያቆናት ብጸጋሙ ከቆሞም እዩ። ስርዓት ምስጢር እውን ከርእዮም እዩ። እቲ ናይ ሽዑ ምስጢር እንታይ ይመስል፣ እንታይ ከ እዩ ስሙ፣ እንታይ ከ ይበሃል ኣብ ልቢ ሰብ ስለ ዘየሎ ሎሚ ክዛረብዎ ኣይከኣልን እዩ። ኦ ስዩማን ካህናት ምስ ጎይታ ሰማይን ምድርን ከተገልግሉ ኩልኹም ክብሪ ኣለኩም። ኦ ሕሩያት ዲያቆናት ንጹህ ፈሳሲ ወርቂ እትመስሉ እጹም ምስጢር ክትርእዩ ከለኹም ሓጎስ ኣለኩም። ኦ ቅዱሳን ኣቦታት ኣብ ልዕሊ እምኒ ሰምፔር ዝቆመ ንጹህ ዓይኑ ወርቂ እትመስሉ ምስጋና ኣለኩም። ኣቱም ብሩሃት ከዋኽብቲ እትመስሉ ኩልኹም ምእመናን ናብታ ከብካብ መርዓ ክርስቶስ ክትኣትዉ ከለኹም ክብሪ ኣለኩም። ጎይታኹም ተዓጢቑ ምሳኻትኩም ክመላለስ ከሎ ካብቲ ሃብቱ ከዓ ክህበኩም እዩ እሞ ክብሪ ኣለኩም። ሽዑ ለምኑና ምእንቲ ክምሕረናን ለምኑልና ምእንቲ ክምሕረናን ይቕረ ክብለልናን ምእንታና ማልዱ። ከም ግብርና ዘይኮነስ ከም ግብርኹም፣ ከም ታርክስቲ ምግባርና ዘይኮነስ ከም ምሕረት ኣምላኽና ለምኑልና። በከመ ምሕረትከ አምላክነ። ወአኮ በከመ አበሳነ። በከመ ምሕረትከ አምላክነ። ወአኮ በከመ አበሳነ። በከመ ምሕረትከ አምላክነ። ወአኮ በከመ አበሳነ። ኦ ጎይታ፣ ምእንቲ እቶም ዝሞቱ ካብ ዝሓለፈ ዓለም ድማ ዝገዓዙ ኣቦታትናን ኣሕዋትናን ኣብ ሰናይ ከተዕርፎም ንልምነካን ንማልደካን ኣለና። ነብሲ ባሮትካ ገብረ መድህን፣ ገብረ መስቀል፣ ገብረ እግዚኣብሔር፣ ወለተ ሚካኤል፣ ኣብርሃ ጽዮን፣ ወለተ ኢየሱስ ኣብ ቅድሜኻ ካብ ርስሓት ሓጢኣት ንጹህ የልቦን። ከመይሲ ሰብ ብሓጢኣት ጭቃ ዝኾነ እዩ። ኦ ጎይታ፣ ጎይታይ፣ ሓጢኣት እንተተጸባጺብካ ደኣ ኣብ ቅድሜኻ መን ደው ክብል ይኽእል? ሎሚ በዛ ስጋኻን ደምካን ዝተሰርዓላ ዕለተ ሰንበት ብርሃን ነቶም ስሞም ዝፈለጥናዮምን ብቓል እዚ ኣገልጋሊ እዚ ንዝክሮም ኣለና። ነቶም ስማቶም ዘይፈለጥናዮም ከኣ ንስኻ ብምሕረትካ ዘክሮም። ስሞም ከኣ ኣብታ መውፅኢት ሓራ ዝኾነት ኢየሩሳሌም ሰማያዊት ኣብ መጽሓፈ ህይወት ጸሓፍ። በእንተ ብፁዕ ሊቃነ ጳጳሳት ኣባ ብፁዕ ምድሪ ለኣኽናይ ቅዱስ እተን ኣፍ ደገታት ምሕረትን ብሃይማኖትን ከም ዝረሓው ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ ስንፋ ትፈጽመልና። ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም፣ መፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ ብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኦ ጎይታ፣ ነፍሳት ኣግብርቲከ ኣእማቲከ ገብረ መድህን፣ ገብረ መስቀል፣ ገብረ እግዚኣብሔር፣ ወለተ ሚካኤል፣ ኣብርሃ ጽዮን፣ ወለተ ኢየሱስ ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን፣ ብቁርባን፣ ብወይኒ፣ ብመረን፣ ብመብራህቲ፣ ብመጋረጃ፣ ብመጻሕፍቲ ንባባት፣ ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። እተጨነቐ ሰብነት ኩሉ ኣሐጉስ፣ ብጽኑዕ ማእሰርቲ እተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእቲ እተታሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ክንሳዕ ንዘለኣለም ሓልዎምን ኣዕብዮምን። መሃሮም እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት ወኵሎሙ ህዝበ ክርስቲያን። ኣብ ቅድሚ እዚ ቅዳሴኻ ምስጋናን ክብርን ዕብየትን ልዕልናን ኣሎ። ወዲ ህያው እግዚኣብሔር ኢየሱስ ክርስቶስ ንዕብየትካ መጠን የብሉን፣ ንመንግስትኻ እውን መወዳእታ የብሉን፣ ንግዝኣትካ ድማ ወሰን የብሉን፣ ንኣምላኽነትካ እውን ዶብ የብሉን። መለኮትካ ካበይ ከም ዝወጽእን ህልውናኻ ድማ ኣበይ ከም ዝድረትን ኣይፍለጥን። መለኮትካ ዝውሕዘሉን ባህሪኻ ዝውሰነሉን ኣይምርመርን እዩ። ንቕድምናኻ ሕልና ሰብ ኣይበጽሖን እዩ፣ ንደሓራውነትካ ድማ ፍጥነት መላእኽቲ ኣይረኽቦን እዩ። ንስኻ ካብ ዓይኒ ኩሉ ስውር ኢኻ፣ ኣብ እዝኒ ኩሉ ድማ ስሙዕ ኢኻ። ንስኻ ኣብ ዓይኒ ኩሉ ርሑቕን ረቂቕን ኢኻ፣ በቶም ዝፈርሁኻ ኩሎም ግና ቀረባ ኢኻ። ምሳታቶም ትነብር፣ ፍቓዶም ከኣ ትገብረሎም ኢኻ። ኦ ጎይታ፣ ንሓጥእ ምንስሑ ደኣ እምበር ሞቱስ ኣይትፈቅድን ኢኻ። ንህፃን ካብ ሕቖ ሰብኣይ ኣውፂእኻ ናብ ከርሲ ሰበይቲ ትኽዕዎ። ብረቂቕ መድሓንቲ ኸኣ እትጥቕልል ንስኻ ኢኻ። ማይ ክነሱ ብጥበብካ ተርግኦ፣ መንፈስ ህይወትካ ድማ ኡፍ ትብለሉ። ብዝኾነ ኮይኑ ድማ ንሃብቲ ኾነ ንድኽነት፣ ንጽድቂ ኾነ ንኹነኔ ብ40 መዓልቲ ትሸሞ፣ ከም ብሓድሽ ከኣ ካብኡ ተውፅኦ። ናብታ ዝኣትዋ ምድሪ ክርኢ ኸኣ ኣዒንቱ ትገልጸሉ። ጎረርኡ ኸፊትካ ድማ ተብክዮ። ጡብ ኣዲኡ ምእንቲ ክፈልጥ እውን ኣእዳውን ኣእጋሩን ተንቀሳቕሶ። ኦ ጎይታ፣ እትዕብዮን እተጎብዞን ክሳዕ እርጋን እተብጽሕን ንስኻ ኢኻ። ኦ ጎይታ፣ ንነፋስ ከይተረኣየ እተስምዖ፣ ንግመ ብዘይ ድምፂ እተኺዶ ንስኻ ኢኻ። ናይ ኩሉ ምስጋና ዘይመልኦ መዝገብ ምስጋና ዘሎካ ንስኻ ኢኻ። መንበሩ ብሓዊ ዝሓፀረ፣ ኣብ ክዳኑ ድማ ስእሊ ማያ ዝገበረ ኸማኻ መን ኣሎ? ንማይ ባሕሪ ብሕፍኑ ዝሰፍሮ፣ ነኽራን ከኣ ብሚዛን ዝመዝንከ ኸማኻ መን ኣሎ? ኣዳራሹ ብማይ ግድግዳ ዙርያኡ ኸኣ ብሓዊ ዝሰርሐ ኸማኻ መን ኣሎ? ብጥበብካ ድማ እቲ ኣብ ላዕሊ ዘሎ ግድግዳ ማይ፣ ኣብ ታሕቲ ዙርያኻ ዘሎ ግድግዳ ሓዊ ናብ ታሕቲ ኣይወርድን። እቲ ኣብ ታሕቲ ዘሎ ግድግዳ ሓዊ ኸኣ ናብቲ ዘለኻዮ ግድግዳ ማይ ኣይድይብን። እዚ ነገር እዚ እጹብን ድንቅን መስደምምን እዩ። ነየናይ ሓሲበ ከድንቕ እየ ምስ ኣቦኻ ብኣርምሞን ብቕድስና ምንባርካ ድዩ ወይሲ ምስ ህፃን ኣብ ዕቑባ ኣዴኻ ምዃንካ ነየናይ ክሓስብን ከድንቕን እየ። ካብ ሱራፊኤል ከም ማዕበል ባሕሪ ዝውፈየልካ ምስጋና ድዩ ወይስ ኣብ ዮርዳኖስ ብትሕትና ምቋምካ? ኦ ጐይታ፣ ኣብ ላዕሊ ኸለኻ ኣብ ምድሪ ሓደ ትኸውን፣ ኣብ ታሕቲ ኸለኻ ድማ ኣብ ላዕሊ ሰለስተ ትኸውን። ንሕናስ ብንኽእሎ መጠን ተዛረብና፣ ክሳዕ ሰማይ ከኣ ኣብጽሓና። ኣብኡ ንሕሊናና ክሳገር ዘየፍቅደሉ ባሕሪ ሓዊ ስለ ዘሎ ግና ክንሓልፍ ኣይከኣለናን እዩ። ንስኻ ባዕልኻ ህላዌኻ ትፈልጥ፣ ንስኻ ባዕልኻ ድማ መለኮትካ ትምርምር። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ፣ ተዘከረነ እግዚኦ በውስተ መንግሥትከ። በከመ ተዘከርኮ ለፈያታዊ ዘየማን ሃሎከ ዲበ ዕፀ መስቀል ቅዱስ። እዚ ናትካ ስጋኻ ዝኾነ ሕብስቲ እዚ ነቕርበልካ ኣለና። እዚ ናትካ ደም ዝኾነ ጽዋዕ እዚ ኸኣ ምእንቲ ሓጢኣትናን ኣበሳናን ምእንቲ በደል ህዝብኻ ንዕርገልካ ኣለና። ካብ ደቀ መዛሙርትኻ ምስጢር ዕብየት መለኮትካ ዝሓባእካዮ የልቦን። ኣንስኡ እደዊክሙ ቀሳውስት። ኣብ ቅድሚኦም ድማ ሕብስቲ ኣልዓልካ። ዝሓዘ ሓዘ። ከመ ውእቱ በአማን። ኣመስጊንካ፣ ባረኽካ፣ ቆሪስካ፣ እዚ ሕብስቲ እዚ ካብኡ ፍልልይ ዘይብሉ እዩ። ውሰዱ ብልዑ በልካ ድማ፣ ኢልካ ድማ ሃብካዮም። ኣሜን፣ ኣሜን፣ ኣሜን። ወንታመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን። ከምኡ ኸኣ ማይ ምስ ወይኒ ሓዊስካ ኣመስገንካ፣ ባረኽካ፣ ቀዲስካ እውን ካብኡ ፍልልይ ብዘይብሉ እዚ ጽዋዕ እዚ ደመ እዩ እሞ ውሰዱ ስተዩ እናበልካ ሃብካዮም። ኣሜን፣ ኣሜን፣ ኣሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን። ነአምን። ነዚ ሕብስቲ እዚ ክትበልዕዎ ከለኹም፣ ነዚ ጽዋዕ እዚ ክትሰትይዎ ከለኹም፣ ምሟተይን ምትንሳኤይን ንገሩ። ዳግም ምጽኣተይ ተስፋ እናገበርኩም ናብ ሰማያት ምዕራገይ እመኑ። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽኣተከ ንሴብሐከ ወንትአመነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። ምስጢር ዕብየት መለኮትካ ካብ ደቀ መዛሙርትኻ ከም ዘይሓባእካ፣ ንሳቶም ከኣ ካባና ዝሓብእዎ የልቦን። ንስርዓት ቤተ ክርስቲያንካ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ሸይሞምልና እዮም። ንኹሎም እቶም ንሕግና ዝቃረንዎ ዝኽሮም። ንኹሎም እቶም ምስታ ናይ ሃዋርያት ጉባኤ ዝኾነት ነታ ቅድስቲ ቤተ ክርስቲያን ዘይሓብርዎም፣ ንኹሎም እቶም ቅዱስ ስምካ ዝጸልኡ፣ ምእንቲ ስምካ ንተሰደድናዮ ብወገን ዓላውያን ህዝብኻ ዝኾንና፣ ግና ልቢ ምእመናንካ ምእንቲ ከነንጽህ ብሕብረት ጓስየና። ኣሜን። እግዚኦ መሐረነ። እግዚኦ መሐከነ። እግዚኦ ተሣሃለነ። ንመጓሴኻ ዘይንሕፍዋ መንጠልትን ከልከልትን ስለ ዝበዝሑ ብምሕረትካ ጓስየና። ሕብረተ መንፈስ ቅዱስ ሠናየ ከመ ይጸግወነ። ተመሃሎ። ወይሄሉ ለትውልደ ትውልድ ለዓለመ ዓለም። ኦ ወልድ፣ ከም ዝሓመመ ሰብ ዓው ኢልካ፣ ኣልማስ ላማ ሰበቅታኒ፣ ኣምላኸይ፣ ኣምላኸይ፣ ስለምንታይ ሓደግካኒ? በል። ኣብ ኣፎም ከሎኻ፣ ኣባ ኣቦይ፣ ነዞም ስጋይ ዝበልዑን ደመይ ዝሰትዩን መሓር፣ ይቕረ በለሎም በል። ሀበነ ይክበር ፈዘዝያከ መንፈስ ቅዱስ። ሀበነ ይክበር ፈዘዝያከ መንፈስ ወፈወሰነ። በዝንቱ ጵርስፎራ። በዝንቱ ጵርስፎራ። ከመ በከነ ሕያወ። ከመ በከነ ሕያወ። ለኩሉ ዓለም። ለኩሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስመ ስብሐቲሁ። ስመ ስብሐቲሁ። ለይኩን። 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 ብሩክ ለይኩን። ብሩክ ለይኩን። ፈኑ። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስከ። ከም ብሓድሽ ንኣምላኽ ምሕረት ንልምኖ ኣለና። ንባዕሉ ካህን ክነሱ ንዕኡ ነገልግሎ ኣለና። ንባዕሉ መስዋእቲ ክነሱ ንዕኡ ንስውኦ ኣለና። መቕረቢ ክነሱ ንዕኡ ነቕርበሉ ኣለና። ባዕሉ እቲ በጊዕ ካብ ሰማያት ይምጻእ። ብኡ ክንሕጐስ ብዓይንና ንርኣዮ፣ በእዳውና እውን ንጥብሓዮ። ስግኡ ምስዚ ሕብስቲ ሓደ ይኹን፣ ደሙ ድማ ኣብዚ ጽዋእ እዚ ይፍሰስ። ካባና ንሓደ እኳ ነዚ ሕብስቲ እዚ ክበልዕ ከሎ ብዘይ ደምን መንፈስን ስጋ በይኑ ከም ዝበልዕ ኣይምሰሎ። ካባና ንሓደ እኳ እዚ ጽዋእ እዚ ክሰቲ ከሎ ብዘይ ስጋን መንፈስን ደም በይኑ ከም ዝሰቲ ኣይምሰሎ። እግዚኣብሔር ኣምላኽና መለኮቱ ምስ ትስብእቱ ሓደ ከም ዝኾነ፣ ከምኡ ምስጋና መንፈስን ሓደ እዩ። አቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኩሉ። እኩይ፣ እስመ ዚአከ ይእቲ መንግሥት ኃይል ስብሐት ለዓለመ ዓለም። ሰራዊተ መላእክት። ኦ ኣብ እሳተ መለኮት ክነሱ ባህሪኡ ብዘይምርመር ወድኻን ፍቑርካን ክትሰደልና ካብ ርህራሄኻ ንልምነካ ንማልደካ ኣለና። እስከ ነቲ ሓዊ ዝመስል መንፈሳዊ ማሕደርን ነባቢ መስዋዕትን ኣብዚ ሕብስቲ እዚ ወሪዱ ክወሃድ ንርእዮ፣ ንርኣዮ። ንሱ ኸኣ ኢየሱስ ክርስቶስ እዩ ንዘለዓለም ዓለም። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ። ለመድኃኔ ዓለም። ወይጨልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም። ወንብጻሕ ቅድመ ገጹ ለመድኃኔ ዓለም ሥጋሁ ነዚአሁ ለክርስቶስ ንገኒ። ኆኃተ መኳንንት ትቱ ርእሰክሙ። ቅድስት ዕለተ ሰንበት ክርስቲያን ከም ኣብ እትምስገን፣ ከም ወልድ እትነግስ፣ ከም መንፈስ ቅዱስ እትነብር እያ። ኦ ቅድስት ዕለተ ሰንበት ክርስቲያን፣ ለምንልና ናብ እግዚኣብሔር ኣምላኽና ምእንታና ማልድ ንዘለዓለም ዓለም። ግዱ ለእግዚአብሔር በፍርሃት። እግዚኦ ንሰግድ። ሓጥእን ኣይ ብቓል ባርያኹም ብፍልጠትን ብዘይፍልጠትን ተበደሉ። ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ንዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛ ምስ ዝኾንኩ ኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትና ንስምባረትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ፣ ኩሉ ሓጢኣቶም ንሕደገሎም፣ ንስኻ ለዋህ መፍቀር ሰብ ኢኻ እሞ፣ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጎይታ፣ ተፈታሕናን ናጻ ዝወጻናን ግበረና። ንኹሉ ዝዃን ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጎይታ፣ ንርእሰ ሊቃነ ጳጳሳትና ኣባ ኣንጠንዮስ ዘክሮም፣ ንብፁዕ ጳጳስና ኣባ መቃርዮስ ዘክሮም። ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ፣ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጎይታ፣ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘቢለታተማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ኦ ጎይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ፣ ነብሳተ ኣግብርቲከ ወኣእማቲከ ገብረ መድህን፣ ገብረ መስቀል፣ ገብረ እግዚኣብሔር፣ ወለተ ሚካኤል፣ ኣብርሃ ጽዮን፣ ወለተ ኢየሱስ ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም። ኣሜን። ግእዝ ናብ እዝሊ ብዝተቐየረ፣ ቀለም ብዝጎደለ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ ብዓይኒ ምሕረትካ ነጽረኒ። ኣስተውዕል። ዝተቐደሰ ስግኡን ደሙን ዝተቐደሱ እዩ። ኣሐዱ ኣብ ቅዱስ፣ ኣሐዱ ወልድ ቅዱስ፣ ኣሐዱ ውእቱ መንፈስ ቅዱስ። እግዚኣብሔር ምስለ ኩልክሙ። መንፈስከ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ። እግዚኦ መሐረነ፣ ክርስቶስ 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 እግዚኦ መሐረነ። እግዚኦ መሐረነ፣ ክርስቶስ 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 እግዚኦ መሐረነ። እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ፣ ክርስቶስ መሐረነ። በውስተ ንስሐ ሀሎክሙ ፍትሑ። እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም መጠን ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ ድማ በደሎም ደምስሰሎም። ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረ ኢልካ ንነብሶም በጃ ኩኖም። ናብ ቅድስቲ ቤተ ክርስቲያንካ ጸንብሮም፣ ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱን ምሕረቱን ምስኡ ምስ መንፈስ ቅዱስን ምስጋና ጽንዓትን ብኡ ዘለካ ሎምን ኩሉ ሳዕን ዘለዓለመ ዓለም ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደምን እዩ። እኣምን፣ እኣምን፣ እኣምን። ክሳዕ ዳሕረይቲ እስትንፋስ እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ እምን ብዘይ ምትሕውዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን። እኣምን፣ እኣምን፣ እኣምን። መለኮቱ ካብ ትስብእቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። እኣምን፣ እኣምን፣ እኣምን። እመን እውን እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ይጠርዕ ኣሎ። ዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ፣ ከመይ ፍቑር ወድኻ ምእንቲ ከስምረካ ኲናትን ሽንካርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ሓጢኣት ወጊእኒ እዩ እሞ፣ ኦ ጐይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲልኒ እዩ። ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ዘየቋርጥ ደፋር ሰይጣን ኣድሕነኒ፣ ኦ ጐይታ። ንስኻ ንጉሰይን ኣምላኸይን መድሓንየን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበቍዐኪ። ማርያማዊ ተማኅፀነ በእንተ ሐና እምኪ ወኢያቄም አቡኪ ማኅበረነ ዮም ድንግል ባርኪ። ጸሎተ እግዝእትነ ማርያም ወላዲተ ኣምላክ። ታዐብዮ ነፍስየ ለእግዚአብሔር ወትትሐሠይ ወትሰብሖ ኩሉ ትውልድ እስመ ገብረ ሊተ ኃይለ ዐቢያተ በቅዱስ ስሙ ወገብረ ኃይለ በሠራዊቱ ወዘረዎሙ ለእለ አክሊል ኣጽገቦሙ በረከቱ ለርኁባን ወፈነወ ምዕራቆሙ ለዕሩያን ወተወክፎ ለጽራር ወተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለይስሐቅ ለአብ ወወልድ ወመንፈስ ዓለም ወለዓለመ ዓለም። ሰላም ሰላም ለመልክዐ ሐና ወኢያቄም በርሳኖም ጽሉል ዘወለድዋ ለማርያም ትማኅፀን ሐንሰ መልኮም ፈጽሞ ወተዐቀብ በመልክዕ። ማርያም ለዓለመ ዓለም ወዓዲ በሰላም። መፍቀሬ አምላክ ገብርኪ ዘአወፈይኪ ንግሮ ለአግርር ጾሮ ታሕተ አቅርንቶ ሀበኪ ምክሕና ሥጋሁ ወነፍሶ። ናዛዚትነ እምሐዘን ወኃይለ ውርዝትነ እምርሥኣን በመዋዕልኪ ተጸውረ ብሉየ መዋዕለ ሕፃን። ማርያም ተስፋሁ ለቅቡጣን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለለአዝዞትነ ውስተ ዝ መካን። ወላዲተ ኣምላክ ማርያም እንበለ ሰብሳብ ወርካቤ በነዛ ክብር ሰቃለ ይባቤ። ጸጥትሙ ወበረከት ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ይወርድ መንፈስ ቅዱስ በላዕለ ኅብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ ፈኑ። በላዕለ ዛቲ ቅድስት ቤተ ክርስቲያኑ ይወልጦሙ ከመ አባላተ ክርስቶስ ይኩኑ በኃይለ ሥልጣኑ ወመንክር ኪኑ። ሰላም ለክሙ ጻድቃን ወሰማዕት ለዐረፍክሙ በዛቲ ዕለት። ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሥአነ። ሰላም ለክሙ ጻድቃነ ዛቲ ዕለት ኩልክሙ መድኃኒተ በአስማትክሙ። ቅዱሳነ ሰማይ ወምድር ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም ተማኅፀነ ክርስቶስ ሥጋሁ ወደሙ። እግዚኦ ኩነኔከ ሀባ ለሀገር ወጽድቀከኒ ለወልደ ሀገር። አግብር ፀራ ታሕተ እገሪሃ ዕቀብ ሕዝባ ወሰራዊታ ሀገሪትነ ኤርትራ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ። ሣህሎ ይክፍለነ። ሓጢኣት ኣብ ሰብነተይ ክትሓድር ይግብኣኒ ኣይኮንኩን። ተቖጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ እሞ፣ ኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ። ገለ ሰናይ ግብሪ ዝኾነ ንኣይ ብምፍቃርካን መድሓነይ ሰብ ስለ ዝኾንካን ክቡር መስቀልካን ወይ ስለ ዝኾነ መትከል ሳልሰይቲ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ሓጢኣትን ርኽሰትን ኣካ ንምሕጸን ደምካ መሓረኒ። ህይወት ዓለም ሃበኒ። ክልተ ወገን ድንግል ዝኾነት ወላዲትካ ብናይ ቅድስት እግዝእትነ ማርያም ልማኖን ብናይ ዮሃንስ መጥምቅ ልማኖን ጸሎት ኩሎም ቅዱሳን መላእኽትን ኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 59 ቁጽሪ 1። ትንሣኤ ዘይዘከረ መጽሓፍ ኣበይ ቦታ ይርከብ? ቅድም ንደብ ኣቤል ጻድቕ ብድሕሪ ሞቱ ዘከረ፣ ደጊሙ ኸኣ ሄኖክ ንእግዚኣብሔር ከም ዘስመሮን እግዚኣብሔር ከኣ ከም ዝወሰዶን ከም ዘይተረኽበን ሞት ከም ዘይረኣየን መጽሓፍ ተዛረበ። ኖህ ብትእዛዝ እግዚኣብሔር መርከብ ሰርሐ፣ ንስድርኡ ድማ ዳግም ልደት ገበረ። ኣብርሃም እውን ኣሪጉ ኣካላቱ ደኺሙ ከም ምዉት ኮነ፣ ግናኸ እግዚኣብሔር ካብቶም ክልተ ኣካላቶም ዝሞተ ተስፋ ሃበ። ከመይ ማሕፀን ሳራ እውን ከም ምዉት ነበረ። እቲ ዝደረቐ ኣካል ዳግም ዘርኢ ከውፅእ ሓይሊ ረኸበ። እታ ኣረጊት ከም ጎርዞ ጠነሰት። ይስሐቅ ካብ ሞት ነቦኡ ንህይወት ተዋህበ። ከመይ ብጻማ ክልቲኦም ኣረጋውያን እግዚኣብሔር ነቦኡ ብህይወት ከሎ ወዲ ሃቦ፣ ብተስፋ ድማ ሞተ። ያዕቆብ ግብሩ ኣፍለጠ፣ ዳግም ህይወት ከም ዝረክብ ደኣ እምበር ከም ዘይጠፍእ ስለ ዝሓሰበ፣ ብምኽንያት እቲ ዳግማይ ተስፍኡ ሬስኡ ካብ ግብፂ ወሲዶም ከደይብዎ ኣዘዘ። ዮሴፍ እውን ነዚ ብትህኪት ሸለል ኣይበለን፣ እግዚኣብሔር ብርግጽ ክበጽሓኩም እዩ እሞ ነዕጽምተይ ምሳኻትኩም ወሲድኩም ኣደይብዎ ብምባል ኣዘዞም። ነዕጽምቲ ተስፋ ትንሣኤ ኣይነበሮምን፣ ግናኸ ብዛዕባ ዝብስብሱ ኣዕጽምቲ ከምቲ ገይሮም ብምሕፃኖምሲ እዞም ጻድቃን እዚኦም ሓሳቦም እንታይ እዩ? ቅድሚ ኩሉ ነገር እቲ ኣገልጋሊ እግዚኣብሔር ነቢይ ሙሴ ዝተነግረሎ እግዚኣብሔር ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ የበሎ። እዚኣቶም ካብዛ ዓለም እዚ ዝደቀሱ ነበሩ፣ ንዕኡ ግና ህያዋን እዮም። ኣብ ኦሪትን ኣብ ወንጌልን ዝተዛረበ ሓደ መንፈስ እዩ። እዚ ድማ መድሓኒና ዳግም ነቶም ትንሳኤ የልቦን ዝበሉ ሰዱቃውያን ዘከሮ። እቲ ብነቢያት ዝተዛረበ ባዕሉ ከም ኣብዚ ተዛረበ። ዳግም እታ ብዙሕ ዓመታት ዝደረቐት በትሪ ኣሮን ትምህረና እያ። ካብ ዳግማይ ሰዓት ለይቲ ናብ ድንኳን ምስክር ምስ ኣእተውዋ ጠጥዐት፣ ዓንበበት፣ ፈረየት ድማ። እዚ ነገር እዚ ኸዓ ኣብ ኩሉ ፍሉጥ እዩ። ልምሉም ኦም ዓመት ዓመት ሙሉእ 12 ኣዋርሕ ይገብር እዩ። እናኾስኮስዎን ማይ እናስተይዎን ብመዓልቲ ፀሓይ እናሞቐ ብለይቲ ድማ ጠሊ እናለምለሞ ክሳዕ ዝፈሪ ይጸንሕ እዩ። እዛ በትሪ እዚኣ ግና ደረቕ እያ። ብሓንቲ ለይቲ ለምሊማ ቆጽሊ ኣውፂኣ ብሱል ከርካዕ ድማ ፈረየት። ከም ብሓድሽ እግዚኣብሔር ምሳሌ ትንሳኤ ብፍቓዱ እትኸውን ብጽንሰት ኤልሳቤጥ ገለጸ። ጐይታ ዝሰርዖ ሕጊ ወንጌል ከም ዝተዛረበ እቲ ቀዳማይ ዘርኢ ከምቲ ስርዓት እዩ። እግዚኣብሔር ዝገበሮ ግና ካብ ብዙሕ ዓመታት ዝሞተ ማሕፀን ዘርኢ ከም ዘውፅእ ገበረ። ጽንሲ ዝተፈጸመሉ ብድሕሪ ፍጻሜ 9 ወርሒ ከም ዝወለድ ገበሮ። ብትንሳኤ ግና በዚ ከምዚ ግብሪ ኣይኮነን ዝኸውን። መለኸት ክንፋሕ ከሎ ምዉታን ክትንስኡ እዮም። ከምቲ እግዚኣብሔር ኣብታ ድንኳን ምስክር ካዕካዕ ዘፍረየት በትሪ ዘርኣዮ ምሳሌ ክኸውን እዩ። እቶም ፍሬኦም ዝብላዕ እፅዋት ብዘይ 12 ወርሒ ፍሬኦም ኣይስውትን እዩ። ከምቲ ቁላዕ ኣብ ማሕፀን ብብዙሕ መዓልቲ ፍጹም ኮይኑ ዝዓቢ፣ ብትንሳኤ ግና ብሓንቲ ሰዓት እዩ ዝፍጸምን ዝትንስእን እምበር፣ ነቲ ሓደ እኳ ንፍቓዱ ክቃወሞ ኣይክእልን። ሓይሊ እግዚኣብሔር ንፍለጥ። በኣርከስ እቶም ዘይኣምኑ ናይ ሙሴ ነገር ይስምዑ። እግዚኣብሔር እዚ ኣብ ኢድካ ዘሎ እንታይ እዩ ክብሎ ከሎ፣ በትሪ እያ በሎ። እታ በትሪ ደረቕ እንተ ደኣ ኮይና፣ እዛ ደረቕ በትሪ እዚኣ እግዚኣብሔር ነፍሲ ገበረላ። ነፍሲ ጥራይ ኣይኮነን፣ ካብ ፍጥረት ካልእ ፍጥረት ኮነት፣ ኣብ ህላዌ ኸዓ ካልእ መልክዕ ኮነላ። ግብሪ እግዚኣብሔር ሓቂ እዩ፣ ሓሶት ኣይኮነን። ብኹሉ ቁኑዕ እዩ፣ ምትሃት ኣይኮነን። እንሆ ብሓቂ ንሙሴ ንልብና ኣሐጐሶ። ብርግጽ ተመን ደኣ እምበር ምትሃት ከም ዘይኮነ ምስ ፈለጠ ካብኣ ሃደመ። እቶም ፈተውቲ ክትዕ በዚ ከይዕንቀፉ እግዚኣብሔር ከም ዝፈቐዶ ካልእ ስጋ ስለ ዝገበረሉ እዩ ድማ ከይብሉ ቅድሚ ኩሉ ነዚ ይፍለጡ። እግዚኣብሔር ኣብ ክንድቲ መጀመርታ ዝፈጠረሉ ስጋ፣ ስጋ ክወስድ ንሓንቲ ነፍሲ እውን ኣይኣዘዘን። ነቲ ስጋ ተመን በትሪ ዝገበሮ ምሳሌ ትንሳኤ ሙታን ገበሮ። ነቲ ተመን እቲ ድማ እግዚኣብሔር ንፍርዲ ኣይገበሮን። ኣብ ክንድታ በትሪ ኸዓ ነቲ ተመን ክፈርዶ ኣይፈቐደን። ግናኸ ትእምርቲ ትንሳኤ ብበትሪ ገበረ። በረኸትን ረድኤትን ናይ ቅዱስ ኤጲፋንዮስን ኩሎም ቅዱሳን ኣቦታትናን ምስ ኩላህና ይኹን። ኣሜን። ጸልዩ በእንቲኣነ ወበእንተ ኩሎሙ ክርስቲያን ለይቤሉነ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። እለ ጸዋዕከ ወእለ ቀደስከ ቅዱስ ቅዱስ ስሉስ ስሉስ ዘይትነግር ሀበኒ ከመ ይንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከመ አስተርኢ ለስብሐቲከ። ስጋን ደምን ጎይታና መድሓኒናን ኢየሱስ ክርስቶስ። ዘገብር ዘዚኣከ ፈቃደ ተኣምኖ እጼውዓካ አብ ወእጼውዕ መንግሥተከ። ይትቀደስ እግዚኦ። ስጋን ደምን ጎይታና መድሓኒና ኢየሱስ ክርስቶስ፣ ስጋን ደምን መንፈስን ኾንካ። ኃያላን ትኩት ወለከ ስብሐት ለዓለመ። ስጋን ደምን ጎይታና መድሓኒናን ኢየሱስ ክርስቶስ። ምቕዳስ ስጋን ነፍስን መንፈስን ይኹንካ። ትኩት ወስቡሕ ወለከ ስብሐት ለዓለመ ዓለም። መሃያ ስጋን ደምን ጎይታና መድሓኒናን ኢየሱስ ክርስቶስ። ትኩት ወስቡሕ ምቕዳስ ስጋን ነፍስን መንፈስን ይኹንካ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወለከ ስብሐት ለዓለም። ስጋን ደምን ጎይታና መድሓኒናን ኢየሱስ ክርስቶስ። እስመ ኃያል አንተ። ስጋን ነፍስን መንፈስን ይኹንካ። ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ስጋን ደምን ጎይታና መድሓኒናን ኢየሱስ ክርስቶስ። ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ ወለከ ስጋን ደምን ጎይታና መድሓኒና ኢየሱስ ክርስቶስ፣ ስጋን ደምን መንፈስን ይኹንካ። ለዓለመ ዓለም። እስመ ኃያል አንተ። ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ስጋን ደምን ጎይታና መድሓኒና ኢየሱስ ክርስቶስ፣ ምቕዳስ ስጋን ደምን መንፈስን ይኹንካ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ ወለከ ስጋን ደምን ጎይታና መድሓኒናን ኢየሱስ ክርስቶስ፣ እስመ ምቕዳስ ስጋን ደምን መንፈስን ይኹንካ። ኃያል አንተ። ትኩት ወስቡሕ ወለከ እስመ ኃያል ትኩት ወስቡሕ። ስጋን ደምን ጎይታና መድሓኒና ኢየሱስ ክርስቶስ፣ ምቕዳስ ስጋን ደምን መንፈስን ይኹንካ። ስብሐት ለዓለመ ዓለም። ኃያል አንተ። ትኩት ስጋን ደምን ጎይታና መድሓኒናን ኢየሱስ ክርስቶስ። ወለከ ንምቕዳስ ስጋን ደምን መንፈስን ይኹንካ። ስብሐት ለዓለመ ዓለም። ኃያል አንተ። ትኩት ወስቡሕ። ወለከ ስጋን ደምን ጎይታና መድሓኒና ኢየሱስ ክርስቶስ፣ ምቕዳስ ስጋን ደምን መንፈስን ይኹንኪ። ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ስጋ ጎይታና መድሓኒናን ኢየሱስ ክርስቶስ፣ ንምቕዳስ ስጋን ነፍስን መንፈስን ይኹንኪ። ወለከ ስብሐት ለዓለመ ዓለም። እስመ ኃያል አንተ። ስጋን ደምን ጎይታና መድሓኒናን የሱስ ክርስቶስ ንምቕዳስ ስጋን ነብሲ መንፈስን እስመ ኃያል አንተ ወለከ ስጋን ደምን ጎይታና መድሓኒናን የሱስ ክርስቶስ ንምቕዳስ ስጋን ነብሲ መንፈስን ኾንኪ። አንተ ወለከ ስጋን ደምን ጎይታና መድሓኒናን የሱስ ክርስቶስ ኃያል አንተ ንምቕዳስ ስጋን ነብሲ መንፈስን ኾንኪ። ወለከ እስመ ኃያል አንተ። ስጋን ደምን ጎይታና መድሓኒናን የሱስ ክርስቶስ ወለከ ንምቕዳስ ስጋን ነብሲ መንፈስን ኾንኪ። እስመ ኃያል አንተ። ወለከ ስጋን ደምን ጎይታና መድሓኒናን የሱስ ክርስቶስ ንምቕዳስ ስጋን ነብሲ መንፈስን ኾንኪ። ቅዱስ ቅዱስ ሥሉስ ሀበኒ ከመ እንሣእ ስጋን ደምን ጎይታና መድሓኒናን የሱስ ክርስቶስ ንምቕዳስ ስጋን ነብሲ መንፈስን ኾንኪ። ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሠምረከ ከመ ስጋን ደምን ጎይታና መድሓኒናን የሱስ ክርስቶስ ንምቕዳስ ስጋን ነብሲ መንፈስን ኾንኪ። ወየውለከ ዘገብር ዘዚአከ ፈቃደ ስጋን ደምን ጎይታና መድሓኒናን የሱስ ክርስቶስ ንምቕዳስ ስጋን ነብሲ መንፈስን ኾንኪ። ወእፄውእ ይትቀደስ እግዚኦ ስምከ በላዕሌነ። ስጋን ደምን ጎይታና መድሓኒናን የሱስ ክርስቶስ ንምቕዳስ ስጋን ነብሲ መንፈስን ኾንኪ። ሞት ወስቡሕ ወለከ ስብሐት ለዓለመ ዓለም። ኃያል ስጋን ደምን ጎይታና መድሓኒናን የሱስ ክርስቶስ ሞት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ። ስጋን ደምን ጎይታና መድሓኒናን የሱስ ክርስቶስ ወለከ ስብሐት ለዓለመ ዓለም። ኃያል አንተ። ይኩት ወስቡሕ ስጋን ደምን ጎይታና መድሓኒናን የሱስ ክርስቶስ ንምቕዳስ ስጋን ነብሲ መንፈስን ኾንኪ። ለዓለመ ዓለም። ኃያል አንተ። ይኩት ወስቡሕ ወለከ ስብሐት ስጋ ጎይታና መድሓኒናን የሱስ ክርስቶስ ንምቕዳስ ስጋን ነብሲ መንፈስን ኾንኪ። ኃያል አንተ። ይኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ። ይኩት ወስቡሕ ወለከ ጎይታና መድሓኒናን የሱስ ክርስቶስ ስብሐት ንምቕዳስ ስጋን ነብሲ መንፈስን ኾንኪ። ለዓለመ ዓለም። ኃያል አንተ። ይኩት ወስቡሕ ስቡሕ ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ብዝኃ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ እግዚአብሔር ቅድሳቶ ነሢአነ ከመ እለ ሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንትመሐፀን ሴብሖ ለእግዚአብሔር። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኵሉ ድማ ንቅዱስ ስሙ የመስግን። ሎምን ኵሉ ሳዕ ንዘለዓለመ ዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ተመጦ ሥጋሁ ቅዱስ ወእምደሙ ክቡር ለክርስቶስ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኵሉ ድማ ንቅዱስ ስሙ የመስግን፣ ሎምን ኵሉ ሳዕ ንዘለዓለመ ዓለም። አቡነ ዘበሰማያት፣ አቡነ ኢታብአነ እግዚኦ ውስተ መንሱት። ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኵሉ ንቅዱስ ስሙ የመስግን፣ ሎምን ኵሉ ሳዕ ንዘለዓለመ ዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ከምቲ ዳዊት ኣብ መዝሙሩ ዝበሎ፣ ጐይታ፣ ኣብ ጽላልካ ዝሓድር መን እዩ? ኣብ ከረን መቕደስካ ዘጽልልከ መን እዩ? መንፈስ ቅዱስ ድማ ከምዚ ኢሉ መለሰሉ፣ ብንጽህና ዝመላለስ፣ ጽድቂ ዝገብር፣ ብልቡ ሓቂ ዝዛረብ፣ ብልሳኑ ዘየታለለ፣ ኣብ ልዕሊ ብጻዩ እኩይ ዘይገበረ፣ ነዝማዱ ዘይጸረፈ፣ ንኽፉእ ነገር ዝነዓቐ፣ ንፈራህቲ እግዚኣብሔር ከኣ ዘኽበሮም፣ ንብጻዩ ምሒሉ ዘይጠልም፣ ገንዘብ ብሓረጣ ዘየለቅሕ፣ ኣብ ልዕሊ ንጹህ መማለዲ ዘይቕበል ከምዚ ዝገብር ዘለኣለም ኣይናወጽን እዩ። ደጊሙ ኸኣ ኣብ ከረን እግዚኣብሔር መን ይድይብ፣ ኣብ ቤት መቕደስከ መን ይቐውም በለ። መንፈስ ቅዱስ ከኣ ልቢ ንጹህ፣ ኣእዳዉ ንጹህ ዝኾነ፣ ኣብ ሰብነቱ ከንቱ ነገር ዘየምለኸ፣ ኣብ ብጻዩ ሓሶት ዘይመሓለ፣ ንሱ በረኸት እግዚኣብሔር ይቕበል። ኣብታ ፈጣሪኣን ሰራሒኣን እግዚኣብሔር ኣምላኽና ዝኾነ ሃገር ከኣ ይኣቱ ኢሉ መለሰሉ። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ፣ ብሕልናኺ ድንግል ስጋውን ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ፣ ፍረ ማህፀንኪ ብሩኽ እዩ፣ ምልእተ ጸጋ እግዚኣብሔር ምሳኺ እዩ፣ ፍትሕቲ ደስ ዝበልኪ፣ ሓጢኣትና ንኽሓድገልና። ክቡር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ንዑ ነዕብያ፣ ንዑ ንወድሳ፣ ንዑ ነኽብራ፣ ንዑ ነብዕላ። ንሳ ናይ በዓላት በኹሪ ቅድስቲ ሰንበተ ክርስቲያን እያ። ከምቲ ትማሊ ብምእታዋ ዝተሓጎስናዮ፣ ብምውጻኣ ድማ ከምኡ ብሓጎስ ምስጋናና ብምስማዕ እናተጋባእና ነፋንዋ። ዕረፍትና ግና ከምቲ ዝሓመመ ሰብ ብድቃስ ኣይኮነን፣ እንታይ ደኣ ነዛ ዕለት እዚኣ ፍቑራት ክንከውን ለይትን መዓልትን ብምትጋህ እዩ። ደጊምና ኸኣ ነቶም ከም እንስሳ ዝኾንና ካባታቶም ዝኸፋእናን ናብ እግዚኣብሔር ኣምላኽና ንለምነሎም። ምእንታና ማልዲ ንበል፣ ኦ ቅድስቲ፣ ብኣኺ ምእንቲ ክንሕጎስ በብሰሙኑ ናባኺ ናባና ንዒ ንዘለኣለም ዓለም ወለዓለመ ዓለም። ኣሜን። ወእግዚኣብሔር ኣምላኽና፣ በዛ መዓልቲ ዕረፍቲ ዝሰራዕኻልና ምሳኻ ብምዃን እዩ ዕረፍቲ ዝርከብ እሞ፣ ኣቱም እትጽዕሩ ጸር ዝኸበደኩም ናባይ ንዑ ከዕርፍወኩም ብዝበልካና ናባኻ ከነዕርፍ፣ ናባኻ ክንጽጋዕ፣ ናብ ዘለካ ኣምላኽ ከነስተውዕል የእምሮና ክፈተልና። እግዚኣብሔር ኣምላኽና፣ ኣፍ ደገ ምድሓንና ክንርኢ የዒንቲ ናይ መንፈስ ክፈተልና። ነቲ ናይ ሰላምን ናይ ቅሳነትን ናይ ተስፋን ዝኾነ ቃልካ ክንሰምዕ ድማ የእዛን ናይ መንፈስ ክፈተልና። ዝበላዕናዮ ስጋኻ፣ ዝሰተናዮ ደምካ ዕረፍቲ ክኾነና፣ ምሳኻ ከንብረልና፣ እግዚኣብሔር ኣምላኽና ብምስትውዓል ክንመላለስ ኣይትግደፈና። እቶም ዘይበላዕና ድማ እዚ ብዘይብኡ ህይወት ከም ዘየለ ፈሊጥና ናባኻ ክንቀርብ መንፈሳዊ ትብዓት ዓድለና። ደገ ቤተ ክርስቲያንካ ብምሕረትን ብሃይማኖት እምነትን ክፈተልና። ንሕና ድማ ብመንፈስ ክንሰግደልካ ጎይታ፣ ሎሚ በቲ ዝመሃርካና፣ በቲ ዝኾነ ብልዕሌና ዝረኣናዮ፣ ብዓይንና በዝና ኸኣ ዝሰማዕናዮ ኩሉ ነገር ሎሚ ተማሂርና መንገድና ከነቕንዕ ምስትውዓልካ ዓድለና። ሎሚ ናይ ምድሓን መዓልቲ እያ እሞ ጎይታ፣ ሎሚ ናብዛ ናይ ድሕነት መዓልቲ ክንኣቱ ብድሕነት ክንመላለስ ኣይትግደፈና። ነቶም ዝዓረፉ ባሮትካ ገነት መንግስተ ሰማይ ኣዕርፈልና፣ ንዝሓዘኑ መጸናንዒ መንፈስካ ስደደልና፣ ነቶም ዝሓመሙ ፈውሰ ምሕረትካ ከዓወልና፣ ነቶም ተኣሲሮም ዘለዉ መቃውሕትን ሰለቶም ብተኸልና፣ ልቢ ስጋውያንን መንፈሳውያንን መራሕትና ክፈት እሞ እግዚኣብሔር ኣምላኸ፣ ብኣኻ ብሰላም ብድሓን ብፍቕሪ ብስኒት ክንመላለስ ክጓስዩና ዝሃብካዮም ሓላፍነት ብግቡእ ክፍጽሙ ድማ ምስትውዓልካ ዓድሎም፣ ንንስሓ ዝኸውን ኣእምሮ ሃቦም። እግዚኣብሔር ኣምላኽና ንኹላ ዓለም ኢድካ ኢድ ምሕረት ዘርግሓላ። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጸውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ስጋኺ እውን ድንግል። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንዳሓዲርኩም ርሕሩሕ ፈጣሪና ኣብዚ ሰዓት እዚ ብደሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ፣ ኣብ ዙርያ መቕደሱ ንጸሎት፣ ንምህልላ፣ ንንስሓ፣ ንቕዳሴ፣ ንውዳሴ፣ ንቅዱስ ቁርባን ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኩልኹም በዚ ዓቢ ቅዱስ ዕለት ኣብ ዙርያ መቕደሱ መጺኹም ቅዱስ ኣምልኾ ክትወስዱ እናደለኹም በቲ ዘሎ ኩነታት ምኽንያት ክትመጹ ዘይከኣልኩም፣ እንተኾነ ኣብ ዘዘለኹሞ ኾንኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታ ንኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር፣ ኣብ ስቓይ ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ከኣ እግዚኣብሔር ናዛዜ ሕዙናን መጽንኤ ርሱኣን እግዚኣብሔር ይደብስኩም፣ እግዚኣብሔር ይናዝዝኩም። ንዓና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚኣብሔር ብዝወጽእ ኩሉ ቃል እምበር ሰብ ብእንጌራ ጥራይ ኣይነብርን እዩ። ከምቲ ስጋና ማይ፣ መጽለሊ፣ መዕቐሊ፣ መግቢ፣ መስተ ዘድልዮ፣ ከምኡ ኸኣ ነብስና መግቢ የድልያ፣ መስተ የድልያ፣ መጽለሊ የድልያ፣ መዕቐሊ የድልያ። እቲ ናይ ነብስና መግቢ ኸኣ ቃል እግዚኣብሔር እዩ። ሲሲታ ለነፍስ ቃል እግዚኣብሔር እዩ። ቅድስት ቤተ ክርስቲያን ሰሪዓቶ ኣቦታትና ኣብ ቅዳሴ ዘንበቡልና ቅዱስ ወንጌል፣ ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 6 ካብ 16 ክሳብ 24፣ ክትጸሙ ከለኹም እቶም ግቡዛት ጽኡማት ምዃኖም ብሰብ ምእንቲ ክረኣዩ ገጾም የጸምልዉ እዮም እሞ፣ ከማታቶም ጽምልዋት ኣይትኹኑ። ዓስቦም ከም ዝወሰዱ ብሓቂ ይብለኩም ኣለኹ። ንስኻትኩምሲ ክትጸሙ ከለኹም ጸዋማይ ምዃንካ በቲ ኣብ ሕቡእ ዘሎ ኣቦኻ ደኣ እምበር፣ ብሰብ ምእንቲ ኸይትረአ ርእስኻ ተለኸ፣ ገጽካ እውን ተሓጸብ። እቲ ብሕቡእ ዝርኢ ኣቦኻ ድማ ብግሁድ ክኽሕሰካ እዩ። መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኹዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኹዒቶም ኣብ ዝሰርቅዎ ኣብ ምድሪ ንዓኻትኩም መዝገብ ኣይትግበሩ። ናይ ስጋ መብራህቲ ዓይኒ እያ። ዓይንኻ ጥዒት እንተኾነት፣ ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና፣ ብዘሎ ስጋኻ ጸልማት ይኸውን። እምበኣርሲ እቲ ኣባኻ ዘሎ ብርሃን ጸልማት ካብ ጸልመተ፣ ጸልማቱስ ክንደይ ዓቢ ይኸውን። ንኽልተ ጐይቶት ክግዛእ ዝኽእል የልቦን፣ ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከኣ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይኮነልኩም እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሎሚ ጀሚርናዮ ዘለና ካልኣይ ሰሙን ናይ ዓብዪ ጾም እዩ። ካብ ትማሊ ፍርቂ መዓልቲ ቀዳም ጀሚሩ ክሳብ ዝመጽእ ዘሎ ቀዳም ቅድስቲ ይበሃል፣ ሰሙነ ቅድስቲ ይበሃል እዩ። ከምኡ እውን ሎሚ ፍቓድ እግዚኣብሔር ኮይኑ ኣብ ሰንበት ውዒሉ 5 መጋቢት ናይ ኣቦና ገብረ መንፈስ ቅዱስ ጻድቕ ዕረፍቲ እዩ። በረኸቶምን ረድኤቶምን ምስ ኩላህና ይኹን እዩ። እዚ ቅድስቲ ኢላ ሰምያቶ ዘላ ቤተ ክርስቲያን ኣብ ዓመት ክልተ ግዜ፣ ክልተ ሰሙን ማለት እዩ። ብምሉኡ እዚ ሰሙን እዚ ብዛዕባ ቅድስና ናይ እግዚኣብሔር፣ እግዚኣብሔር ቅድስንኡ ናይ ባህሪኡ ምዃኑ፣ ንመላእኽቲ ናይ ቅድስና መዓርግ፣ ናይ ቅድስና ጸጋ ከም ዝቦም፣ ነቶም ብእምነት ብቅዱስ ስነ ምግባር ዘገልግልዎን ዝሰምዕዎን ናይ ቅድስና ጸጋ ከም ዝህቦም፣ ብዘይ ቅድስና ኸኣ ንኣምላኽ ከነስምሮ ከም ዘይንኽእል፣ ንቅድስናና ዝዕንቅፉ ብዙሕ ነገራት ከምዚ ክንሰምዖ ዝጸናሕና፣ ነቶም ዝዕንቅፉና ክንኣልዮም ከም ዘለና፣ እቲ ብቅድስና ዝርከብ ጸጋ እግዚኣብሔር ኣነ ቅዱስ እየ እሞ ቅዱሳን ኩኑለይ ኢሉ ዝሃቦ፣ ብምሉኡ እዚ ሰሙን እዚ ነዚ ኣርእስቲ እዩ ሒዙ ዘሎ እዩ። ስለዚ ከም ፍቓድ እግዚኣብሔር ንሪኦ ካብዚ ዝተነበ ወንጌል፣ ወንጌል ማቴዎስ 6:19፣ 21፣ መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኹዒቶም ኣብ ዘይሰርቅዎ፣ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኹዒቶም ኣብ ዘይሰርቅዎ፣ ኣብ ምድሪ ንዓኻትኩም መዝገብ ኣይትግበሩ። መዝገብኩም ኣብ ሰማይ ግበሩ። ካብ ዝሰማዕናዮ መዝገብኩም ኣብ ሰማይ ግበሩ። እዚ ገስጊስኩም ለይቲ መጺኹም ክሳብ ሕጂ ብኣንቃዕድዎ ደው ኣብ ዝበሃሎ ደው፣ ዕረፍቲ ብዘድልዮ ኮፍ እናበልኩም ኣብዚ ዘሕለፍኩሞ ሰዓታት፣ እዚ ካብቲ ሰማያዊ መዝገብ እዩ። ስለዚ ልብኹም ኣብ ሰማይ ምእንቲ ክህሉ መዝገብኩም ኣብ ሰማይ ይኹን። ክልተ ዓይነት መዝገብ ከም ዘሎ ጐይታ የሱስ ክርስቶስ ክምህር ከሎ፣ ክልተ ዓይነት መዝገብ ከም ዘሎ፣ ምድራውን ሰማያውን፣ ዝረአን ዘይረአን፣ ስጋውን ነፍሳውን፣ ናይ ጽድቅን ናይ ሓጢኣትን፣ ናይ እግዚኣብሔርን ናይ ዲያብሎስን፣ እዚ ኩሉ መዛግብቲ ኣሎ እዩ። ስለዚ ንዓና ግን መዝገብኩም ኣብ ሰማይ ይኹን። እዚ መዝገብ እዚ ሰረቕቲ ኩዒቶም ክወስድዎ ዘይክእሉ፣ ከበላሽዎ ነቐዝ ይኹን ፍልሖ ከበላሽዎ ዘይክእል፣ ሓንሳብ ምስ ተቐመጠ ማንም ማንም ክወስዶ ዘይክእል መዝገብ እዩ። ስለዚ መዝገብና መዝገብ ጸሎት፣ መዝገብና መዝገብ ሓቂ፣ መዝገብና መዝገብ ጾም፣ መዝገብና መዝገብ ቅድስና፣ መዝገብና መዝገብ ንስሓ ክኸውን ምእንቲ መዝገብኩም ኣብ ሰማይ ግበሩ። ሰሎሞን ኣብ ምሳሌኡ ነዚ መዝገብ እዚ ክገልጾ ከሎ ኣብ ምዕራፍ 10 ቁጽሪ 2፣ መዝገብ ረሲእነት ገለ እኳ ኣይጠቅምን፣ ጽድቂ ግና ካብ ሞት የናግፍ እዩ። መዝገብና መዝገብ ጽድቂ ክኸውን፣ መዝገብና መዝገብ ሓቂ ክኸውን እዩ። መዝገብ ረሲእነት ገለ እኳ ኣይጠቅምን፣ ጽድቂ ግና ካብ ሞት የናግፍ እዩ። ኣብ ዘበን ማይ ኣይሂ እቶም ኩሎም ብዓለም ብስጋ ዝነብሩ ዝነብሩ ምኩሓትን ሓያላትን ክጠፍኡ ከለዉ፣ ኖህ ምስ ደቁ፣ ምስ ኣንስቲ ደቁ፣ በዓልቲ ቤቱ ዝደሓነ መዝገቡ መዝገብ ጽድቂ ስለ ዝነበረ። ስለዚ መዝገብኩም ኣብ ሰማይ ግበሩ። ክልተ ዓይነት መዝገብ ከም ዘሎ፣ ኣብቲ ጠፋኢ ገዲፍናዮ ንኸይድ ወይ ገዲፍና ዝኸይድ ዘይኮነስ፣ ኣብቲ ክበሊ ዘይክእል ኣብ ሰማያት ንዘለኣለም ርስቲ ዝኾነና መዝገብኩም ኣብ ሰማያት ግበሩ። ኣብ ምድሪ እንተገይርናዮ ወይ ገዲፍና ክኸይድ እዩ፣ ወይ ገዲፍናዮ ክንከይድ ኢና፣ ወይ ሓያላት መንዚዖም ክወስድዎ እዮም፣ ወይ ከዓ ተቐሚጡ ከሎ ኣብ ሳንዱቕ ኣብ ማዕኸን ተቐሚጡ ከሎ ነቐዝን ብልዕን ዶኽ ከብልዎ እዮም ማለት እዩ። ስለዚ እዩ ጎይታናን መድሓኒናን የሱስ ክርስቶስ መዝገብኩም ኣብ ሰማይ እዩ። ስለዚ ካብቲ ናይ ሎሚ ንባባት መዝገብና ከመይ ገርና ኣብ ሰማይ ክንገብሮ ከም ዘለና ኣብ ዕለታዊ መነባብሮና ኣብ ቀዳማይ ተሰሎንቄ ምዕራፍ 4 ቁፅሪ 3 ካብዚ ሎሚ ዲያቆን ሓውና ዲያቆን ሮቤል ዘንበበልና ማለት እዩ። ፍቓድ ኣምላኽ እዚ እዩ፣ ቅድስናኹም ካብ ምንዝርና ክትርሕቁ እዩ። ፍቓድ ኣምላኽ እንታይ እዩ? ፍቓድ ኣምላኽ ቅድስናኹም እዩ። ስለዚ ንጹህ ምዃን ማለት ገበን ዘይብልካ፣ ሓጢኣት ዘይብልካ ምዃን ማለት እዩ። ቅዱስ ምዃን ማለት ግን መሕደሪ መንፈስ ቅዱስ ምዃን ማለት እዩ። ምኽንያቱ ንስኻትኩም ቤት መቕደስ መንፈስ ቅዱስ ኢኹም ኢሉና ኣሎ። ስለዚ ንጹህ ምዃን ሓጢኣት ዘይብልካ ምዃን፣ በደል ዘይብልካ ምዃን ክኸውን ከሎ፣ ቅዱስ ማለት ግን መሕደሪ መንፈስ ቅዱስ፣ መሕደሪ መንፈስ እግዚኣብሔር ምዃን። ኣምላኽሲ ንቅድስና እምበር ንርኽሰት ኣይጸውዓናን እሞ፣ እግዚኣብሔር በዚ ኩሉ ነገር እዚ ሕነ ዝፈዲ ስለ ዝኾነ፣ ንሕና እውን ቀደም ከም ዝበልናኩም ዝመስከርናኩምን ሓደ እኳ ንሓዉ በዚ ነገር እዚ ኣየዐሽዎን ኣይበለጸሉ። ካብ ኩሉ ጉርሒ፣ ካብ ኩሉ በለጽ ክንርሕቕ ምእንቲ፣ ኣምላኽሲ ንቅድስና እምበር ንርኽሰት ኣይጸውዓናን። ኣምላኽሲ ንቅድስና እምበር ንርኽሰት ኣይፈጠረናን። ኣምላኽሲ ንቅድስና እምበር ንርኽሰት ኢሉ ኣይኮነን ኣብ መስቀል ደሙ ዝኸፈለልና እዩ። ኣብ ቁፅሪ 11ን 12ን ኣብ ቀዳማይ ተሰሎንቄ ምዕራፍ 4 ማለት እዩ። ከምቲ ዝኣዘዝናኩም ካብ ሓደ እኳ ከይደለኹም ምስቶም ብወፃኢ ዘለዉ ብቕንዕና ምእንቲ ክትመላለሱ፣ ክትሃድኡን ዕዮ ርእስኹም ክትገብሩን በእዳውኩም እውን ክትዓዩንሲ ክብረት ክትቆጽርዎ ንምዕደኩም ኣለና። ሰብ እንድሕር ዘይሰርሕ ኮይኑ፣ ሰብ ሰሪሑ ነብሱን ገዝኡን ክመርሕ እንድሕር ዘይክኢሉ፣ ናብ ቅጥፈት፣ ናብ ስርቂ፣ ናብ ምትላል እዩ ዝዋፈር ማለት እዩ። ስለዚ ነቲ ዕዮ ኣእዳውኩም ከም ክብረት ቁጸርዎ። ብላዕ ህብስተከ ብሃፈ ጻማከ ኢሉ እግዚኣብሔር ዝኣዘዞ ትእዛዝ ስለ ዝኾነ፣ ነቲ ዕዮ ስራሕኩም በረኸት ክባርኸልኩም እግዚኣብሔር ከም ክብረት ቁጸርዎ። ኣብቲ ካልኣይ መልእኽቲ፣ ቀዳማይ መልእኽቲ ጴጥሮስ ካልኣይ ዝተሰርዐ ናይ ሎሚ፣ ኣነ ቅዱስ እየ እሞ ንስኻትኩም ከዓ ብኩሉ ንብረትኩም ቅዱሳን ኩኑ። እቲ ዝጸውዓኩም ቅዱስ እዩ እሞ ንስኻትኩም ከዓ ብኩሉ ንብረትኩም ቅዱሳን። ስለዚ እግዚኣብሔር ቅዱሳን ክንከውን፣ ብዘይ ቅድስና ንእግዚኣብሔር ክንሪኦ ከም ዘይንኽእል፣ ነዚ ከዓ ከም ዝከኣል እቶም ንእግዚኣብሔር ዝተጸበይዎ ዘገልገልዎ ኮይኑሎም እዩ። ሎሚ ፍቓድ እግዚኣብሔር ኮይኑ ናይ ኣቦና ኣቡነ ገብረ መንፈስ ቅዱስ ጻድቕ ዕረፍቲ ዕለት 5 ኣብ ሰንበት መዓሉ ናይዚ ኣርእስቲ እዚ ዓቢ ስድራ ቤት ኣቦና ቅዱስ ገብረ መንፈስ ቅዱስ እሶም ንባዕሎም በዚ ቅድስና ስለ ዝሓለፉ እዩ። ቤተ ክርስቲያን ናይ ቅድስና ማዕርግ ሂባ ብሽሞም ታቦት ቀሪጻ፣ ብሽሞም ቤተ ክርስቲያን ሃኒጻ ትዝክሮም ዘላ እዩ። ስለዚ እንታይ ኢና ንምሃር ካብኦም? ኣቦኦም ስምዖን ይበሃሉ፣ ኣዲኦም ከዓ ኣቅለስያ ይበሃላ እዩ። ን30 ዓመት ዝኣክል ውላድ ኣይነበሮምን። ብዙሕ ግዜ ገድሊ ጻድቃን ክንሰምዕ ከለና እቲ ካብኦም ንምሃሮ ካብ ጽንዓቶም ጽንዓት፣ ካብ ትዕግስቶም ትዕግስቲ፣ ካብ ዓቕሎም ዓቕሊ፣ ካብ እምነቶም እምነት፣ ካብ ተስፍኦም ተስፋ እናረኣና ናብቲ ንሳቶም ዝበጽሕዎ ጽድቂ፣ ናብቲ ንሳቶም ዝበጽሕዎ ጎይታ ኢየሱስ ክርስቶስ ንምብጻሕ እዩ። ምኽንያቱ ቅዱስ ጽሑፍ ሃዋርያ ቅዱስ ጳውሎስ ኣብ ዕብራውያን 13 ቁጽሪ 7 እቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም፣ ከመይ ኢሎም ከም ዝነበሩ፣ ከመይ ኢሎም ከም ዝሞቱ ርኢኹም ኣሰኣሰር እምነቶም ሰዓቡ እዩ። ስለዚ እቲ ቅዱስ ታሪኽ ስምዖን ወኣቅለስያ ኣመ ነበሩ በንሂሳ በኃጢአ ውሉድ በከዩ መጠነ ዓመታት 30 እዩ። ኣቦኦም ስምዖንን ኣዲኦም ኣቅለስያን 30 ዓመት ውላድ ኣይነበሮምን። 30 ዓመት ንእግዚኣብሔር ብጸሎት ይጽበይዎ ነይሮም። ተስፋ ከይቆረጹ ውላድ ንኽረኽቡ ክብሉ ሓጢኣት ከይገበሩ ንእግዚኣብሔር ይጽበይዎ ነይሮም። ስለዚ ካብኣቶም ንምሃሮ እዚ ትብዓት እዚ፣ እዚ ጽንዓት እዚ እዩ። እግዚኣብሔር ከኣ ንዝልምንዎ ቀረባ ስለ ዝኾነ ድሕሪ 30 ዓመት ውላድ ሂብዎም። ኣሰራርሓ እግዚኣብሔር ድንቂ ስለ ዝኾነ፣ እግዚኣብሔር ዝሰኣኖ ነገር ስለ ዘየለ፣ እቲ ዝተዋህቦም ውላድ ቅዱስ ምዃኑ፣ ብሩኽ ምዃኑ ምስ ተወልደ ሽዑ ንሽዑ ንእግዚኣብሔር ኣመስጊኖም፣ ስብሃት ለኣብ፣ ስብሃት ለወልድ፣ ስብሃት ለመንፈስ ቅዱስ ኢሎም ኣመስጊኖም። ከመይ ኢሉ ይኸውን? ንእግዚኣብሔር ዝሰኣኖ ነገር የልቦን። ዮሃንስ ኣብ ከርሲ ኣዲኡ ከሎ ከመይ ኢሉ እዩ እምከርሰ እሙ ኣእሚሮ ሰገደ ቃለ ኣብ በእዝኑ ሰምዓ ዝብል። ስለዚ ስምዖንን ኣቅለስያን እዚ ተኣምራት እዚ ምስ ረኣዩ ውላድ መርካቦም ጥራይ ዘይኮነስ ቅዱስ ዝኾነ ብሩኽ ዝኾነ ውላድ ብምሃቦም ንእግዚኣብሔር ኣመስገኑ እዩ። ወዲ 3 ዓመት ክኾኑ ከለዉ ቅዱስ ገብርኤል መልኣኽ ካብ ስድራ ቤቶም ናብ ገዳም ከም ዝወሰዶም፣ ኣብቲ ገዳም ከኣ ብብሕትውናን ብጾምን ብጸሎትን ይነብሩ ከም ዝነበሩ፣ ልዕሊ ኩሉ ግን ኩሉ ግዜ ክጽልዩ ከለዉ ንሓጥኣን ንስሓ ዕድመ ሃቦም፣ ንሓጥኣን ከይተነስሑ ከለዉ ኣይትሰዶም እናበሉ ስለ ሓጥኣን ቁንቁል ኣፎም ይጽልዩ ከም ዝነበሩ፣ ብዙሕ ግዜ ዕለት 5 ክኸውን ከሎ ብቁልቲ ናይ ባልደንጓ፣ ብቁልቲ ናይ ዓተር ንገብር ኢና። እንታይ ማለት ኮን ይኸውን? እንታይ ኢና ንምሃር? ንዓና እንታይ ይምህረና? ከብቁላ ስለ ዝረኣና ኣብቁልና ብቁልቲ በሊዕና እንተ ደኣ ኸድና ብርግጽ በረኸት ይኾነና እዩ፣ ግን ትርጉሙ ክንፈልጦ ኸኣ ዓብዪ ነገር እዩ። ስለዚ ምእንቲ ሓጥኣን ዝጽልዩ፣ ንሓጥኣን ዕድመ ንስሓ ሃቦም እናበሉ ዝጽልዩ ዓብዪ ጻድቕ ኣቦና ገብረ መንፈስ ቅዱስ ካብ ኣቦኦም ካብ ስምዖን ካብ ኣዲኦም ካብ ኣቅለስያ እዞም ስድራ ቤቶም ዝነበሮም ጽንዓት እምነት ኣቦና ኣቡነ ገብረ መንፈስ ቅዱስ ኣብዛ ዓለም ኩሎም እቶም ቅዱሳን ንብሎም ኣብዛ ዓለም እዚ ዋላ ሓንቲ ነገር የብሎምን። ኣብዛ ዓለም ብድኻም፣ ብስቓይ፣ ብጥሜት፣ ብቁሪ እዮም ሓሊፎሞ። ርስቲ ኣይነበሮም፣ ጉልቲ ኣይነበሮምን። ንእግዚኣብሔር ክንድቦን ክንድደን፣ ንመላእኽቲ ክንዲ ኣሕዋት፣ ነቶም ብመንፈስ ዝወለድዎም ከኣ ክንዲ ውሉድ ገይሮም ሓሊፎም። ሰብ ብስጋ ክልተ፣ ሓሙሽተ፣ ሽዱሽተ ክወልድ ይኽእል። መንፈሳውያን ቅዱሳን ኣቦታት ግን ብእምነት ኣሽሓት ኣእላፋት ይወልዱ። ኣብ መዝሙር ዳዊት 92 ጻድቅሰ ከመ በቀልቲ ይፈሪ ወይበዝህ ከመ ዘግባ ዘሊባኖስ ትኩላን እምንቱ ውስተ ቤተ እግዚኣብሔር። ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ከኣ ይዓቢ። ንስኻ ጻድቕ ምዃንካ ምእንቲ ክነግሩሲ ኣብ እርግንኦም ከኣ ይፈርዩ። ስለዚ እቲ ናይ ሎሚ ዝነበረ ናይ ንግሆ ስብከትና ክቡር ሞቱ ለጻድቅ በቅድመ እግዚኣብሔር። መዝሙር ዳዊት 116 ቁጽሪ 12 ሞት ጻድቕ ኣብ ቅድሚ እግዚኣብሔር ክቡር እዩ። ስለዚ ምስቲ ናይ ሎም መዓንቲ ቅድስቲ ኢላ ተብዕሎ ኣምላኽ ብዘይ ቅድስና ንኣምላኽ ከስምርዎ ኣይክእልን እዮም ዝበሎም፣ ልክዕ ከምቲ ንሶም ደኺሞም ኣጻሚዮም ናይ ቅድስና ጸጋ ረኺቦም ኣብ ቅድሚ እግዚኣብሔር ኣብ ቅድሚ ሰብን ብቅድስናኦም ዝዝከሩ፣ ንሕና እውን ብዘይ ቅድስና ንኣምላኽ ክንሪኦ ኣይንኽእልን ኢና እሞ ኩሉ ግዜ ንቅድስና ክንጽዕር ከምቲ ቅዱስ ጽሑፍ ዝብለና ይከኣል እዩ። እቲ ዘኽእል ከኣ እግዚኣብሔር እዩ። ካብ ሕማቕ ምርሓቕ፣ ብቓል እግዚኣብሔር ምምልላስ፣ ክንጋገ ከለና ቀልጢፍና ምንሳሕ፣ ንብጻይና ከም ነብስና ምርኣይ፣ ሰባት ክብድሉና ከለዉ መሓርቲ ክንከውን፣ ክንብድል ከለና ትሕት ኢልና ቅሬታ ክንሓትት፣ እዚ እዩ ቅድስና እሞ እዚ ንምግባር እግዚኣብሔር ጸግኡ የብዝሓልና። በረኸት ናይዛ ቅድስቲ ሰሙን ናይ ቅድስቲ ናይ ጸጋ ቅድስና ይሃበና እግዚኣብሔር። በረኸትን ረድኤትን ናይ ኣቦና ገብረ መንፈስ ቅዱስ ጻድቕ ምስ ኩላህና ይኹን። ርሑስ ኣውደ ዓመት ይግበረልና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ ምስጋና ይኹኖ። መድሓኒ ክርስቶስ፣ መድሓኒ ክርስቶስ፣ ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍስ፣ ድሕነት ስጋ ነፍስ። ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት፣ ሞት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። ንምጽናዕ ባዕልኻ ርዳና፣ ባዕልኻ ርዳና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። ከመይ ኢሉ ኾነለይ ኢየሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ክቐርበኒ፣ ዝረአ ኩሉ ዝፈጠረ፣ ከመይ ኢሉ ኾነለይ ክብለኒ ወደይ። ተሓጒሰ ተመስገን፣ ተመስገን ኣምላኸይ፣ ተዓዊተ ተመስገን፣ ተመስገን ኣምላኸይ። ከመይ ኢሉ ኾነለይ ብኣምላኽ ክናበብ፣ ብስጋ ብነፍሲ ኩሉ እናሃበ፣ ካብ ጸላኢ ነፍሰይ ዓወተይ ዘይፈቱ፣ ዓወት እናሃበ ናብ ሰማይ ዘእቱ። ተሓጒሰ ተመስገን፣ ተመስገን ኣምላኸይ፣ ተዓዊተ ተመስገን፣ ተመስገን ኣምላኸይ። ከመይ ኢሉ ኾነለይ ኣብ ዙርያ እቲ ዙፋን፣ ምስ ኩሎም ኣሕዋተይ ብሓጎስ ምምስጋን፣ የሱሰይ ዘለዎ ነቲ ጥዑም ዓዲ፣ ከመይ ኢሉ ኾነለይ ክኸውን ወራሲ። ተሓጒሰ ተመስገን፣ ተመስገን ኣምላኸይ፣ ተዓዊተ ተመስገን፣ ተመስገን ኣምላኸይ። ከመይ ኢሉ ኾነለይ ኣብ ዙርያ እቲ ዙፋን፣ ምስ ኩሎም ኣሕዋተይ ብሓጎስ ምምስጋን፣ የሱሰይ ዘለዎ ነቲ ጥዑም ዓዲ፣ ከመይ ኢሉ ኾነለይ ክኸውን ወራሲ። ተሓጒሰ ተመስገን፣ ተመስገን ኣምላኸይ፣ ተዓዊተ ተመስገን፣ ተመስገን ኣምላኸይ። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ንብዓተይ። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ናብ ቤተይ ምጸኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ነፍሰይ ኣብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ምቕማጠይ ተሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ ክሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ኣብ ምቕማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ መንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ምቕማጠይ ተንሲአ፣ ቅድሜኻ ተደፊአ፣ ኣምላኽ ኢኻ እሞ ንጉስ ኢኻ እሞ። እግዚኣብሔር ኣምላኽና ዝተመስገነ ይኹን። ስለ መዝሙሩ፣ ስለ ቃሉ ክብርን ምስጋናን ንዑ ይኹን። ነቶም ዝሰማዕና ኣብ ልብና የሕድሮ፣ ብኡ ክንነብር ከኣ እግዚኣብሔር ኣምላኽ ይደግፈና። ቃል ኣምላኽ ንዘስምዑና፣ ንዝመሃሩና፣ ኣበይ መምህር ከኣ ቃል ህይወት የስምዓልና። ከምቲ ዝተምሃርናዮ፣ "ኣነ ቅዱስ እየ እሞ ቅዱሳት ኩኑ" ዝበለና ጎይታ፣ ንሕና ቅዱሳት ክንከውን ከኣ ብሓይልና ኣይኮነን፣ ናብኡ እንተተጸጊዕና ቅድስና ካብኡ ኢና ንረኽቦ እሞ፣ እዚ ምስትውዓል እዚ ይዓድለና እግዚኣብሔር። እነሆ እግዚኣብሔር ኣምላኽና ቅዱስ ፍቓዱ ኮይኑ ከኣኒ ኣፍ ደገ ጩራ ከፊትልና ኣሎ እሞ፣ ካብ ዓዲ 5 ናብ ዓዲ 20 ቁሩብ ድይብ ኢልና ኣለና እሞ፣ እንኳዕ ከምዚ ገይሩ ከኣ ገጽ ንገጽ ኣረኣየና እግዚኣብሔር ኣምላኽ። ኣሜን፣ ኣሜን፣ ኣሜን። ኩሎም ኣቦታትናን ኣዴታትናን ኣሕዋትናን ኣሓትናን ምስ ዝተረፉ ድማ ብሓባር ኮይንና እነመስግነላ ሰዓት ርሑቕ ኣይኮነትን ኣብ ቅድሚ እግዚኣብሔር እሞ፣ ኣብዚ ዝሓለፈ ህይወት ተማሂርናስ ሎሚ ናብ ቤተ ክርስቲያን መንገደይ በየናይ መንገዲ ክኸውን ኣለዎ? ከምቲ ዝተምሃርናዮ ሎሚ ብቅድስና ክኸውን ኣለዎ። ከምቲ ልሙድ ከም ናይ ቀደም ክኸውን የብሉን። ክንቅይር ክንክእል ኣለና። መንገድና ቀኒዕና ክንመጽእ፣ ህይወትና ቀይርና ክንመጽእ፣ እግዚኣብሔር ስለ ዝደለየና እዩ ካብ ቤተ ክርስቲያን ውፅኢና። ክንምለስ እንከለና ካልኦት ሰባት፣ ንሱ ዝደልዮም ሰባት፣ እቶም ቅዱሳት ሰፈሩ ዝኾኑ፣ ማሕደሩ ዝኾኑ ኮይንና ክንመጽእ እግዚኣብሔር ኣምላኽና ይደግፈና። ሎሚ እዚ ከነስተውዕለሉ ይግብኣና እዩ። እግዚኣብሔር ኣምላኽና ንዓለም ብምልእታ ሓንቲ ዓይነት ገይሩ ካብ ቤቱ ኣውፂኡ ክንምለስ ኣፍ ደገ ጭራ ከፊትልና ኣሎ እሞኒ፣ እዛ ጭራ እዚኣ ይመልኣልና። ነቶም ዝሓመሙ ምሕረት የውርደሎም፣ ነቶም ተኣሲሮም ዘለዉ መቃብር ሰንሰለቶም ይብተኽ እግዚኣብሔር ኣምላኽና። ሰሚዕና ገበርቲ ክንከውን ከኣ ባዕሉ ይደግፈና። ገለ ሓበሬታ እንተለዎ ዶክተር ሓውና። ካብ ተሊስ ከረ የፍቶ። ድሕሪ ኣልዩ ደሓን ከም ተዘይኮይኑ ብጸሎት ክንዓጹ። ድሕሪ ነዊሕ ንሪኦኩም ብዙሓት ኣቦታት ኣዴታት ኣለኹም እሞ እንኳዕ ኣብ ሰላም እግዚኣብሔር ኣምላኽ ከምዚ ገይሩ ገጸ ገጸ ኣረኣየና። ኣሜን። ንስኻትኩም ትርእዩና፣ ንሕና ግን ዘይንሪኦኩም ዓመትና ኮይኑ። ንስኻትኩም ትሰምዑና፣ ንሕና ግን ዘይንሰምዓኩም። እዚ ገረውረው ዝብል ርኢኹም ኣለኹም። ሎሚ ግን እግዚኣብሔር ኣምላኽ ይመስገን፣ ቁሩብ ድምፅና እኳ መቓልሕ ምፍጣር ገዲፍዎ። ስለዚ ምሉእ ግበረልና፣ ይቐጽለልና፣ ምሕረት ይኽዓወልና። ኣሜን። ነቶም ኣብ ጸበባ ኣብ መከራን ዘለዉ ህዝብና፣ ንኣሕዋትና፣ ንሓትና፣ ኣብ ኲናትን ኣብ ህውከትን ዘለዉ ከኣኒ ህድኣቱ ይኽዓው እግዚኣብሔር ኣምላኽ። ብጸሎት ንሓዞ። እዚ ኣቲናዮ ዘለና ጾም ሎሚ ብቅድስና ንዓና ኮይንናስ ንኻልኦት ክንተርፍ ብምኽንያት እግዚኣብሔር ከምዚ ዝገብር ዘሎ እሞ ከነስተውዕል ይግብኣና ኢሎም። ከነስተውዕል ይግብኣና እዩ። ምድርና ትህወኽ ኣላ። ምድርና ናይ ደም፣ ናይ ሞት፣ ናይ ሓዘን፣ ናይ ብኽያት ባይታ ኮይና ኣላ እሞ ኣጸቢቕና ዓው ንበል ንእግዚኣብሔር ኣምላኽና። ሎሚ ካብ ማንም ግዜ ንላዕሊ ኣጸቢቕና ንብከ፣ ኣጸቢቕና ንንበርከኽ ኣብ ቅድሚኡ እሞ ምሕረቱ ይኽዓወልና። ኣብቲ ዙርያ መቕደስካ ብሓባር ከነመስግን ካበይ ኢሉ ኮይንልና እሞ እግዚኣብሔር ኣምላኽ ንጸሎት ሓፍ ንበል። ኣድንኑ ኣርእስትክሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርክሙ። ኣሜን። እግዚኣብሔር ይባርከነ ወይስኣለነ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ብኽቡር ደም ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ፣ ንነገስታትን መኳንንትን ንኻህናትን ምእመናንን ንቅዱስ ህዝብን ንጹህ ዘበን መዕቆቢ ክትከውን ዝጸዋዕካያ ቤተ ክርስቲያን ክሓልዋ፣ ኣብዛ ቅድስት ቤተ ክርስቲያን እዚኣ ዝመጻእኩምን ዝተኣከብኩምን ዝቖምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ከኣ ዝሰተኹም ብፍልጠትን ብዘይፍልጠትን ሓጢኣት እንተገበርኩም፣ ምእንቲ ስግኡ ስጋ መለኮት፣ ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጻወት ወዲ ማርያም ድንግል ብድንግልና ሕልና ንጽሕቲ ብድንግልና ስጋ ሓትምቲ ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም፣ ብኣቡን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ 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 መሓረና ክርስቶስ። እግዚኦ መሓረና ክርስቶስ ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም፣ ብኣቡን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። ምእንተ እግዝእትነ ማርያም መሓረና ክርስቶስ ንበል 12። ምእንተ እግዝእትነ ማርያም መሓረና ክርስቶስ፣ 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 መሓረና ክርስቶስ፣ ምእንተ እግዝእትነ ማርያም መሓረና ክርስቶስ፣ ምእንተ እግዝእትነ ማርያም መሓረና ክርስቶስ፣ ምእንተ እግዝእትነ ማርያም መሓረና፣ ምእንተ እግዝእትነ ማርያም መሓረና ክርስቶስ። እግዚኣብሔር የሃሉ ምስለ ኩልክሙ። ምስለ መንፈስከ። ኣሜን። እግዚኣብሔር ንባረቱ ይባርኸና። ዝተቐበልናዮ ስጉን ደሙን ሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ክንረግጽ ስልጣን ሃበና። ምሕረት ዝመልአት በረኸት ቅድስት ጌርካ ንዓኹልና ጽበለና። ካብ ኩሉ ክፉእ ምግባር ኣርሕቐና። ናብ ኩሉ ምግባር ሰናይ ከኣ ጸምረና። ቅዱስ ስጉን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ። ለኢየሱስ ክርስቶስ ዚአከ እግዚኦ ናኩት ነሲአነ ጸጋ ዘመንፈስ ቅዱስ። በሰላም። ምምጻእና ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታ፣ ነናብ ቤትና ምእታውና ድማ ብሰላም ግበረልና። ዝበላዕናዮ ስጋኻ፣ ሰተናዮ ደምካ ምሳኻ ዘንብር ክኾነልና። እግዚኣብሔር ኣምላኽና፣ እዚ ናይ ኩሉ ሳብ ዕጫና ክኸውን ኣይትግደፈና። ፈጸምቲ እምበር ጀመርቲ ጥራይ ኣይትግበረና። እግዚኣብሔር ኣምላኽና፣ ፈውሲ ስጋን ነብስን ከም ዝኾነ እግዚኣብሔር ኣምላኽና ቃልካ ነጊርና እሞ፣ እዚ ሰማያዊ ዕጫ እዚ ኣብዚ ሰማያዊ መዝገብ እዚ ክንነብር ኣይትግደፈና። ኩሉ ግዜ ልብና ሰማያዊ ነገር ክሓስብ፣ ኣብቲ ዘለኣለማውነት ጥራይ ከነተኩር ድማ ኣይትግደፈና። ምስትውዓልካ ዓድለና። ኦ ጎይታ፣ እዛ ቅድስቲ ቦታኻ መንፈስ ክንሰግድ መንገድና ኣቕኒዕና፣ እግዚኣብሔር ንስኻ ብትደልዮም ሰባት ብቅድስና ክንመላለስ ኣፍ ደገ ቤተ ክርስቲያንካ ብምሕረትን ብእምነትን ክትከፍተልና ንልምነካ ኣለና። ቅዱስ እግዚኣብሔር ኣምላኽና፣ ብጻይካ ዘይምጥላም፣ ሓልካሉ ዘይምጥላም፣ ብሓሶት ዘይምምስካር፣ እግዚኣብሔር ኣምላኸ ኣብ ቅድስናኻ ኣብ ቤትካ ዘንብር ምዃኑ ነጊርካና ኢኻ እሞ፣ ሎሚ ካብ ጥልመትን ካብ ሓሶትን ወፂና ብሓቂ ኣብ ኪዳን ክንነብር ኣይትግደፈና። እግዚኣብሔር ኣምላኸ፣ ነቶም ኩሎም ዝህወኹ ዘለዉ ህድኣትካ ክትቦም ንልምነካ፣ ዝቆስሉ ዘለዉ ክትዝንኖም፣ ነቶም ዝሞቱ መንግስትኻ ኣውርሰልና፣ ነቶም ዝሓመሙ ፈውሰልና፣ ተኣሲሮም ዘለዉ ፍትሓልና፣ ልቢ መራሕቲ ክትትንክፍ ድማ ንልምነካ ኣለና። ናብ ሰላም፣ ናብ ቅሳነት፣ ናብ ፍቕሪ፣ ናብ ስኒት ክመርሑና እግዚኣብሔር ኣምላኽና መንገዶም ከተቕንዕ ንዓኻ እዩ ዝከኣለካ እሞ ንልምነካ ኣለና። ንዓለም ብምልእታ ድማ ኢድካ ኢድ ምሕረትካ ዓወለላ። እግዚኣብሔር ኣምላኽና፣ ተጀሚሩ ዘሎ መስተርሆት ድማ ክትቅጽለልና ንልምነካ ኣለና። ኣብ ዙርያ መቕደስካ ብሓባር ከነመስግነካ፣ ብሓባር ክንዝምረልካ ድማ ልሳንና ክትከፍት፣ ኣእምሮና ከተቕንዕ ንልምነካ ኣለና። ስለ ኩሉ ተመስገን። ነብሰ ባሮትካ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕረፈልና። ነቶም ዝሓዘኑ መጸናንዒ መንፈስካ ስደደልና። ኩሎም ባሮትካ ብዙሕን ውሑድን ሕቡእን ግሁድን መብኦም ናብ ቤትካ ንዘምጽኡ ድማ በረኸትካ ኣፍስሰሎም። ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍጽምቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ኣብዚኣ ኮፍ ኢልናያ ዘለና፣ ሓሊናያ ዝወዓልና ክንወፅእ ከለና ሓንቲ ዘይሓሊናያ ኣፍሊጥና እያ ማለት እያ እሞ ኩሎም ስድራ ሰላም ቁሩብ ክንወፅእ ኣዳልዮም መኽፈልቲ ኣዳልዮም ኣብቲ ኣፍ ደገ ኣለዉ ኣሕዋትና። መፃእታ ርሕቀትና እንዳሓለና ክንወስድ ከዘኻኽር ኢለ እየ። ሰናይ ሰንበት ይግበረልና። ኢናካ እንዲና ደኣ። ኔክስት ትገብሩ ድሓን ናይ ኔክስት።